ሕራይ፣ ክቡር ጋሻና እንድሕር ኣለኻ ኮይንካ ፈትና እሞ እታ ማይክ ክቡር ጋሻና። ከነምፅኣልኩም ኢና ከዓ ንተስፋፅዮን ከዓ ሓንቲ መዓልቲ ከዓ ገለ ሰሙን ከዓ እሱ ከዓ ተስፋፅዮን እዚ ተሪፍ። ኦኬ፣ ሕራይ ፈትና። ሰላም፣ ትስማዕ ዶ ኣሎ? መርሓባ። እወ፣ ትስማዕ ኣለኻ ክቡር ሓው፣ ትስማዕ ኣለኻ። ኦኬ። ሕራይ፣ መደብ ጌርና ስጋብ ነእትወካ ኣብ ታሕቲ ሽም ኮይንካ ትፅሓን። ኦኬ። የቐንየልና። ቀዳምነት ሬድ እሞ ክንኩሕላ ዛሩ። ሰላም ሰላም ገዛና፣ ስማዕ ዶ ኣለኹ? ታንኪዩ ሓድነትና፣ ታንኪዩ ታንኪዩ። ይስማዕ ኩሉ። መርሓባ ኣዝማሪኖ፣ ታንኪዩ ታንኪዩ ፒስ። ሎሚ ከም ልሙድ እውን ዕለት 6 ወርሒ 10 2019 ሰንበት፣ ኣገዳሲ ጋሻ ሒዝና መፂና ኣለና። ናይ ሕጊ ምሁር እዩ ጋሻና፣ ናይ ሎሚ ጋሻና ናይ ሕጊ ምሁር እዩ። ብፍላይ ንዓና ንኤርትራውያን ሕጊ ዲና ዘይንደሊ ኮይንና ወይስ ዘይንፈልጥ? ሓደ ኣገዳሲ ስነ ኣምር እዩ ኣብዚ እዋን እዚ። ሓደ ኣብ ሃገርና ካብቲ ቀንዲ ዓንቂፉና ዘሎ ሕጊ ናይ ሃገር ዘይምህላውና እዩ። ዘይንደሊ ዲና ኮይንና ወይሲ እቲ ሕጊ መቐረቱ ክሳብ ማዕረ ክንደይ ስለ ዘይፈለጥናዮ እዩ? ብሓፈሽኡ ሎሚ ጋሻና ወንሰግስ ናይ ሕጊ ክኢላ ልዕልና ሕግን ሰብኣዊ መሰላትን ኣብ ዝብል፣ ብሕፅር ዝበለ እኳ ዋላ ተርእስቲ ተቐረብናዮ ሰፊሕን ዓሚቑን ስለ ዝኾነ ብሓፈሽኡ ንኽቡር ጋሻና ነቲ ኣርእስቲ ናብቲ ሰሚናር ሒዙና ምስ ኣተወ ዝያዳ እቲ ልዕልና ሕግን ሰብኣዊ መሰላትን እንታይ ይመስል ንዝብል ኣብ ናይ ሎሚ ኣርእስትና ብጽሞና ክትከታተሎ ንእግሪ መገደይ ንምሕጸነኩም ኩልኹም ተኸታተልትና። ክቡር ጋሻና ኣቶ ወሰን ሰገድ ሓጎስ፣ ሕጂ እውን ብሽመይን ብሽም ሕድሪ ኣመሓደርቲ ሕድሪ ጀጋኑን ከምኡ እውን ኩሎም ተኸታተልትና ዕድሜና ኣኽቢርካ ግዜኻ ከይበቐቕካ ነዚ ኣገዳሲ ኣስተምህሮ ልዕልና ሕግን ሰብኣዊ መሰላትን ዝሰኣነ ሕብረተሰብ ህዝብና፣ ሕጂ እውን ነቲ ሓድሽ ወለዶ ሰብኣዊ መሰላቱ ኣብ ሃገራት እንዳማቱ ንኽደሊ ከርተት ዝብል ዘሎ ኤርትራዊ ዜጋ ብዝያዳ እቲ ሰብኣዊ መሰላትን ልዕልና ሕግን ልዕሊ ክንደይ ዋጋ ከፊልካ እውን ዘይርከብ ምዃኑ ነቲ ንዕኡ ንኽንረክብ ማዕረ ህይወት ዝኸፍሉላ ዘለዉ መንእሰያትና እዩ። ክቡር ጋሻና ሕጂ እውን ደጊመ ኣቶ ወሰን ሰገድ ሓጎስ እንቋዕ ደሓን መጻእካ ናብ ገዛ ሕድሪ ጀጋኑና። ንእስ ብዝበለ ብሕጽር ብዝበለ ምስ ነብስኻ ኣላሊኻ ምስ ኣጋይሽና ነቲ ሒዝካዮ ዘለኻ ኣርእስቲ ከተሰጋግረና ሕጂ እውን ደጊመ እንቋዕ ደሓን መጻእካ ክቡር ጋሻና ኣቶ ወሰን ሰገድ ሓጎስ፣ መድረኽ ንዓኻ። የቐንየለይ። መጀመርያ ስማዕ ዶ ኣለኹ? ስማዕ ኣለኹ ዶ ሓቂ? ኦኬ። የቐንየለይ ሕድሪ ጀጋኑና። ብመጀመርያ ምስጋና ነዛ ዕድመ ሂብኩም ነዛ ንእሽተይ ዘላትኒ ሓሳብ ምሳኹም ክካፈል ወይ ድማ ምስቲ ዘሎ ህዝቢ ኣብ መከራን ኣብ ሽግርን ዘሎ ህዝቢ ብዛዕባ እዚ ዝፈልጣ ንእሽተይ ክዛረብ ምዕዳምኩም የመስግነኩም። ካብኡ ሓሊፈ ነዚ ገዛን ነቲ ንዕኡ ዝከታተሎን ዝስዕቦን እውን ምስጋና ይግብኦ። ምክንያቱ ኣካል ናይቲ ቃልሲ ምጉስጓስን ትምህርቲ ምሃብን እዩ። እቲ ክመሃር ኢሉ ወይ ድማ ሓሳብ ናይ ሰብ ሰሚዑ እውን ሓሳቡ ግፊሑ ብበበይኑ ዓይነት ክሪኦ ዝደሊ ኣብዚ ኮፍ ድብል እውን ሓደ ኣካል ናይቲ ቃልሲ እዩ እሞ ኩልና ንዓቢ ኣለና። ስለዚ ተስፋን ምትብባዕን ንህዝቢ ትብሉ ኣለኹም። ሓቀኛ ታሪኽ ብበበይኑ ሰባት እንዳተገልጸ ይወሃብ ኣሎ። እዚ እውን ካብ ወለዶ ናብ ወለዶ ተመሓላልፎ ዘለኹም ናይ ምውርራስ ባህሊ ክኸውን ብዓብዪ እቲ ኣስተምህሮታት ሓጋዝ ስለ ዝኾነ እዚአን ብወገነይ ምስጋና የቕርብ ማለት እዩ። ካብኡ ሓሊፈ ናብቲ ናተይ ክኣቱ፣ ሽመይ ከም ዝገለፅኩሞ ወሰን ሰገድ ሓጎስ ይበሃል። ኣብ ኣስመራ ተወሊደ፣ ኣስመራ ዝዓበኹ እየ። ካብኡ ከም ሰበይ ኣብኡ ኣብቲ ዓዲ ስጋዕ 2001፣ ኣብ መወዳእታ እኳ 2003 ክኸውን እዩ ካብ ተመሊሰ ዝደበርኩሉ ግዜ እዩ። ኣብ ኣስመራ ዩኒቨርሲቲ ተማሂረ ከም ኩሉ ሰብ፣ ውትድርና ጥዒመ ዝወፃኹ ሰብ እየ። ብድሕሪኡ ናብ ሳውዝ ኣፍሪካ ካልእ ናይ ማስተርስ ትምህርቲ ተማሂረ። ሕጂ ኣብ ሃገረ ሽወደን ካብ 2005 ጀሚረ ይቕመጥ። ሕፅር ብዝበለ እዚ ዝመስል ድሕሪ ባይታይ። ናይ ሕጊ ምሁር እየ። ኣብ ከምኡ ዓይነት ሞያ ድማ ከም ኮንሳልታንት ኮይነ ይሰርሕ ኣለኹ ማለት እዩ። እምበኣር ናብቲኣ ናይ ሎሚ ዘላ ኣርእስቲ ቁሩብ ገፊሕ ኣምር እዩ፣ ግን ፅሙቕ ብዝበለ ኣትሊስት ብውሕዱ ብፍላይ ምስቲ ናይ ኤርትራ ኩነታት ዘለናዮ እቲ መሰረታዊ ሽግርና እንታይ እዩ? ማለት እዚ ኩሉ ኣደራዕ ዝወርዶ ዘሎ ህዝብናስ እታ መእሰሪት ሓንቲ እያ ነይራ። እታ መእሰሪት ስለ ዝተበትከት ወይ እታ መእሰሪት ስለ ዝተረግፀት ጥራሕ እዩ እዚ ኩሉ ኣደራዕ ኢሉ። ስለዚ ምናልባት ከም መእተዊ ክትዛረብ ከለኻስ ሕጊ ዲና ዘይንደሊ ወይስ ዘይንፈልጥ ትብል እንድያ። እዚአን ክልቲአን ላይ ሕጂ ምናልባት ነዚ ንእሽተይ መንእሰይ ሕብረተሰብ ካብ ንቡር ወፃኢ ብዙሕ ነገር ስለ ዝወረዶ ምናልባት እዚአን ዳርጋ ናብኡ ይወርዳ ሃለዋ ክእሎ እየን። ግን ሕብረተሰብ ኤርትራ ብሕጊ ተማእዚዙ ዝኸይድ ዝነበረ፣ ሕጊ እውን ዝፈልጥ ሕብረት። ስለዚ በዚኣ ጅምር ኣቢልና ከናብቲ ግዝኣት ሕግን ሰብኣዊ መሰላት ዝብል፣ እቲ ግዝኣት ሕጊ መጀመርያ ከም መእተዊ ክኾነልና፣ እቲ ግዝኣተ ሕግስ እንታይ ኢና ንብል? መሰረት ዲሞክራሲ። ዲሞክራሲ ከተሰላስሎ ተኾንካ ግዝኣተ ሕጊ፣ ሕጊ ዝበሃል ነገራት ኣብዚ እዋን እዚ እንድሕር ርኢና ኣብ መብዛሕተን ዓድታት ኣብ ዓለም እንታይ ኣለወን? ሕጊ ኣለወን እዩ። ግን ነቲ ሕጊ ብግቡእ የተግብርኦ ድየን ኣየተግብርኦን? ሕጊ ምህላው ንባዕሉስ ኣኻሊ ኣይኮነን። ስለዚ ሕግን ግዝኣተ ሕግን ዝተፈላለየ ነገር ኮይኖም፣ እቲ ግዝኣተ ሕጊ ምእንቲ ሓባራዊ ጥቕሚ፣ ርግኣት ናይ ኩሎም ሕብረተሰብ፣ እቶም ኣብ ስልጣን ዘለዉ ይኹን ኣብቲ ስልጣን ዘይብሎምን ብማዕረ ብሕጊ ክቐየዱ፣ ተሰማሚዖም ንክኸዱ ዘኽእል ሓደ ኣምር እዩ ማለት እዩ። ስለዚ እንድሕር ግን ከም ግዝኣተ ሕጊ ድሕረ ባይትኡ እንድሕር ርኢናዮ ቀደም እዩ ማለት፣ ኣብ ግዝኣተ ሕግስ ኣብ ዓለምናሲ ካብ በዓል ግሪክ፣ ካብ በዓል ሮም ዝነበሩ ናይ ፖለቲካ ስነ ሓሳባት ዝወፀ እዩ። በዓል ፕላቶ፣ ኣሪስቶትል ከምኡ እንዳበሉ እንዳዓበየ እዩ መፂኡ። ኣብቲ መወዳእታ እዩ ኣብ በዓል ጆን ሎክ ዝበሃሉ ፈላስፋታት ሓደ ማሕበራዊ ውዕል ወይ ናይ ሓንቲ ሃገር ኣብ መንጎ ውልቀ ሰባትን መንግስትን ዝግበር ስምምዕ ምዃኑ እንዳገለፁ ቅርፂ ዘትሓዞ። ስለዚ ውልቀ ሰባት በቲ ሓደ ወገን ከዓ መንግስቲ፣ እቶም ውልቀ ሰባት ንሰብኣዊ ሓርነቶም፣ ንብሕታዊ ንብረቶም ክሕለወሎም፣ ክመሓደረሎም ብምባል ማሕበራዊ ውዕል ኣብቲ ሓያል ዝበሃል ወይ እቲ ኣካላት ናይቲ መንግስቲ ስምምዕ ንክገብሩ፣ በዚ እውን እቲ መንግስቲ ከዓ በዚ እንድሕር ተዘይቀይዱ ከዓ ዓመፅ ከልዕልሉ ኣብ ልዕሊኡ ወይ ይለዓል ነይሩ ማለት እዩ። ብከምዚ ዓሚቕ ሰረት ዘለዎ ኮይኑ ንነዊሕ ዘመናት ካብ ባህሊ ጀሚሩ፣ ካብ ልምዲ ጀሚሩ ብበበይኑ ዓይነት እንዳተሰነየ ዝተሃንፀ እዩ። ስለዚ ኣብ ብዙሓት ሃገራት ብከምዚ እንድሕር ተሃኒፁ፣ ኣባና ከማን እንድሕር ምልስ ኢልና ዳሕራይ ክንሪኦ ኢና፣ ብኸመይ እዩ ተሃኒፁ ወይ ድማ እዘን ኣቐዲመ ዝበልክወን ክልተ ነገራት ከማን ህዝቢ ኤርትራስ ሕጊ ድዩ ዘይደሊ፣ ሕጊ ድዩ ዘይደልኮ ነዚ ንነፅጎ ድብል ዘለኹ፣ ናብቲ ሕጊ እንዳባ እንድሕር ከይድና ወይ ናብቲ ናይ ሸሪዓ ሕግታት እንድሕር ከይድና እንታይ የርእየና ንርኢ ኢና ማለት እዩ። እዚ ኮይኑ ኣምር ናይ ግዝኣት ሕጊ ብሓፈሻ ነቲ ግዝኣት ሕጊ ከም ትርጉም እንታይ ይድህበና? ሕጊ ዝለዓለ በዓል ስልጣን ምዃኑ ትገልጽ እያ። እታ ርቀት ሓሳብ፣ እታ ኮንሰፕት ንብላስ ሕጊ ዝለዓለ ስልጣን ከም ዘለዎ ማለት እዩ። ግዝኣተ ሕጊ ምልክት ስልጣን ናይ ሓደ ሕብረተሰብ መለክዕ ስልጣነ እውን ምዃኑ የርእየካ እዩ። ምክንያቱ ብሕጊ ተማእዚዙ ዝኸይድ ምክትኻት ኣይፈቱ፣ ምጭፍጫፍ ኣይፈቱ፣ ምፅራፍ ኣይፈቱ። ምክንያቱ እቲ ሕጊ ንባዕሉ ናቱ ዝኾነ ስርርዕ ስለ ዘለዎ ብዘይ ሕጊ፣ ብሕጊ እንድሕር ተማእዚዝካ ትኸይድ ኣለኻ ምልክት ምዕባለ ምዃኑ እውን ክንርኢ ኣለና። ስለዚ ኣብ ከምዚ እዋን እዚ ደቂ ሰባት መሰሎም ዝተጋህሰ ኮይኑ እንድሕር ዝስምዖም ኮይኑ ናይ ሕጊ ደገፍ ወይ ፅላል ክደልዩስ ኩሉ ግዜ ንቡር እዩ። ስለዚ እንታይ እያ ተመላኸት እንድሕር ናያታ ግዝኣተ ሕጊ፣ ዝኾነ ልዕሊ ሕጊ ኮይኑ ክነብር ከም ዘይክእል እዩ። እዚ ከዓ ግዝኣተ ሕጊ ሃገር ብውልቀ ሰባት ዘይኮነስ ብሕጊ ክትግዛእ ከም ዝግባእ ዝገልጽ ሕጋዊ መትከል ማለት እዩ። ስለዚ ብሓባር ትውዕል፣ ብሓባር ኣብ ሓደ ቦታ ከይዶም ክዳነዩ ምፍቃዶም እቶም ሕብረተሰብ እዩ ዘመልክተልና ዘሎ። ስለዚ ግዝኣተ ሕጊ ንህዝቢ ልዕልና ሂቡ ኪዳን ዘእትወና፣ ምስቲ ከመሓድር እየ ኢሉ ድመጽእ፣ ኣነ ክኢላ እየ ኢሉ ድመጽእ ኪዳን ዘእትወና እዩ። ምናልባት ክልተ ነገራት ኣብዚ ክጠቅስ፣ ከምዚ ክንብል ጸኒሕናሲ ብምንታይ ክትጠቃለል ትኽእል እታ ግዝኣተ ሕጊ ትብል? እንታይ እያ ትብል? ኩሉ ሰብ ሓደ ተቐዳመይቲ፣ ኩሉ ሰብ ንሕጊ ይግዛእን ይምእዘዝን ማለት እዩ። እታ ልዕልና፣ እታ ግዝኣተ ሕጊ ተመላኽቶ ነገር ተላ ዝኾነ ሰብ ንሕጊ ይግዛእን ይምእዘዝን። እታ ካልኣይቲ ከዓ ሰባት ብስርዓተ ሕጊ ክምርሑ ይኽእሉ ማለት እዩ። እንድሕር ትምእዘዞ ኾንካ ተማእኺልካ ካብኡ ክትከይድ ኢኻ ማለት እዩ። ስለዚ ኣብዚአን ክልተ ተጠርኒፍና እንድሕር ከይድና ምናልባት ናብዚ ናትና ምልስ ኢልኩም እንድሕር ሪኢኹሞ እንታይ ወሪድና ኣሎ ኢልኩም እንዳስተንተንኩምሉ ክትከዱ ኢለ እየ። ኣብቲ መትከላት ወይ ትሕዝቶ ግዝኣተ ሕጊ እንታይ ኢና ንረክብ? ከም መትከላት ሓደ ኣነ ብወገነይ ኩሉ ግዜ ኣርባዕተ ነገራት ክጠቅስ እየ ዝደሊ። በበይኑ ሰብ ነናቱ ክስታያት ክገብር ይኽእል እዩ። ግን ኣርባዕተ ንዓይ ዝረኣያን ነገራት ኣለዋ። ሓደ ልዕልና ሕጊ እዩ። ምናልባት ኣብዚኣ ግዝኣተ ሕግን ልዕልና ሕግን ፍልልይ ከም ዘለዎ ክንፈልጥ ኢና። ግዝኣተ ሕጊ እቲ ዝሰፍሐ ኣምር ኮይኑ ወይ እቲ ዝለዓለ ርቀተ ሓሳብ ኮይኑ፣ ልዕልና ሕግን ብእንግሊሽ እንታይ ኢና ንብላ? ሱፕረማሲ ኦፍ ሎው ወይ ድማ ንሕግን ስርዓትን፣ ነቲ ሕግታትን ስርዓትን ቀዳምነት ብምሃብ ፍትሒ ተረጋግጸሉ መስርሕ እዩ እቲ ልዕልና ሕጊ። እቲ ካልኣይ ምምቕራሕ ስልጣን እዩ። እዚ ከዓ ካብ ምንታይ የድሕነና? ካብ ሞጎተ ሓይሊ የድሕነና፣ ካብ ዓብላልነት የድሕነና። ሰላምን ርግኣትን ናይ ሕብረተሰብ እውን ብኡ መጠን የውሕሰልና ማለት እዩ። ስለዚ ኩሉ ግዜ ሓደ ስልጣን ዝሓዘ ብምሉኡ እንድሕር ኣብ ትሕቲኡ ተቋጻጺርዎ እንታይ ከውርደልካ ከም ዝኽእል ርኡይ ተመክሮ ናይ ሕብረተሰብና እዩ ማለት እዩ። እታ ሳልሳይ ከዓ ነቲ ሕጋዊ መስርዕ ናይ ርትዕን ፍትሕን ወይ ድማ እቲ ፍትሓውነት ንብሎ። ፍትሓውነት ኩሉ ግዜ ሰብ ኣብ ቅድሚ ሕጊ ብማዕረ እንድሕር ደብል ድግዛእ ድዳነ ኮይኑ፣ እዚ እንድሕር ኣረጋጊጽና ፍትሓውነት ኣረጋጊጽና ማለት እዩ። ዝኾነ ሰብ ብዘለዎ ሃብቲ፣ ብዘለዎ ናይ ትምህርቲ ደረጃ፣ ብዘለዎ ናይ ስልጣን ደረጃ ዘይኮነ ከም ዜጋ ብማዕረ ክዳነ ምግባር ፍትሓውነት ምርግጋጽ ማለት እዩ። እዚ ነቲ ሕጋዊ መስርሕ እውን ናይ ርትዕን ናይ ፍትሕን ትገብሮ ኣለኻ ማለት እዩ። ኣብቲ ራብዓይ ከዓ መሰረታዊ መሰላት ምኽባር ማለት እያ። ኩሎም እዞም መሰላት ንብሎም ናይ ሓደ ሰብ ከም ዜጋ ነዚኦም ዘኽብር ስርዓት እንድሕርካ፣ እቲ ግዝኣተ ሕጊ ኣብ ግዝኣተ ሕጊ ተገዚኡ ዝኸይድ ስርዓት እዩ ማለት እዩ። እዞም መሰላት እዚኦም ሲቪላዊ ክኾኑ ይኽእሉ፣ ፖለቲካዊ መሰላት ክኾኑ ይኽእሉ። ስለዚ ነዚኦም ኣረጋጊፁ ምኻድ ማለት እዩ። ስለዚ እንድሕር ርኢናየን ሕጂ እውን እንታይ እያ እታ ግዝኣተ ሕጊ፣ ልዕልና ሕጊ፣ ምምቕራሕ ስልጣን፣ ፍትሓውነት፣ መሰላት ምኽባር፣ እዚ ፈላሊና እንድሕር ርኢናዮ ምስ ናትና ኩነታት እውን እንድሕር ኣተሓሒዝናዮ ይገልፀልና እዩ። እቲ ልዕልና ሕጊ ክሳዕ ክንደይ ኣገዳሲ ምዃኑ እሞ ክሳዕ ክንደይ ኣብ ሕብረተሰብና ተሳኢኑ ከም ዘሎ ማለት እዩ። እዚ ከምዚ ኢልና ዘንፀባርቆ ኩሉ እንድሕር ኢልና ሰብ ሕጊ ዝገዝኣሉ ኩነታት ኮይኑ ምልኣቱ ዘረጋግፁ ካልኦት ባህርያት ከምፅእ ይኽእል እዩ ማለት እዩ። ንኣብነት ሲ እዚኦም ኣርባዕተ እዚኦም ሲ ንምንታይ እዮም ክጠቕሙና ወይ እንታይ ዓይነት ባህርያት ከንፀባርቑ እዮም እንድሕር ኢልና ሓደ ካብቲ ዓበይቲ ነገራት ርጉፅነት እዩ። ርጉፅነት ክንብል ከለና ሰባት ጠባዮም ኣካይድኦም ዝገዝእ ሕግታት ኣቐዲሞም ብንፁር ክግንዘብዎን ብግቡእ ከማልእዎን ይገብር ማለት እዩ። ምክንያቱ እዚ ልዕልና ሕጊ ከምዚ እዩ ዝሰርሕ፣ ምምቕራሕ ስልጣን ከምዚ እዩ ዝሰርሕ፣ ሕጋዊ መስርሕ ናይ ፍትሒ ከምዚ እዩ ዝሰርሕ ኢሉ ኣብ ሕብረተሰብ እዚ እዩ መሰልካ ኢሉ እንድሕር ዝገልፀሉ ኮይኑ ሓደ ሕብረተሰብ በዚ እንድሕር ዝተማልአ ሓበሬታ ኣለዎ ኮይኑ ርጉፅነት ኣለዎ እዩ። ንኩሉ ነገር ተገንዚቡ ብንፁር ግቡኡ የማልእ ማለት እዩ። ብሕጊ ተቐይዱ እውን ይኸይድ ማለት እዩ። ካልኣይ ሓፈሻውነት እዩ። እዚ ክብል ከለኹ ሓደ ሕጊ ሓፈሻዊ ትሕዝቶን መልክዕን እዩ ዘለዎ። ሻራ ዘይኮነ ብዝኾነ መንገዲ ይፀሓፍ ኣይፀሓፍ ካብ ሻርነት ካብ ውልቃውነት ነፃ እዩ ዝኸውን ማለት እዩ። ምክንያቱ ንሓደ ዓይነት ሕብረተሰብ ኣቐዲሙ ነቲ ሓደ ዓይነት ሕብረተሰብ ዝግልል፣ ንሓደ ልዕል ዝበለ ስልጣን ዘለዎ ሓለፋ ሂቡ ነቲ ሓደ ዝፀቅጥ ኣይኮነን ማለት እዩ። እቲ ሳልሳይ ኢደወና ኣፈላላይ ብዘይብሉ ክንፀባረቕ ኣለዎ። ስለዚ ንኩሉ ብማዕረ ይምልከት ማለት እዩ። ኣብቲ ራብዓይ እንታይ ክንረክብ ንኽእል ኢና ማለት እዩ? ግሉፅነት ክንረክብ ኢና። ኣብዚ ከዓ ኩሉ ዜጋ ማለት እዩ ተቐባልነት ዘለዎ ክፉት ኣወንታዊ ውፅኢታውን ንክኸውን ማለት እዩ። ግሉፅነት እንታይ ዝገብረና? ነቲ ኣሰራርሓ ንደልዮ ካብቲ ሕግታት ይኹን ካብቲ ግዝኣተ ሕጊ ዝመፅእ ነፀብራቓት ግሉፅነት ከም ዘለዎ ገይሩ ሕብረተሰብ ኣብ ሕብረተሰብ ተቐባልነት ብዜጋታት ተቐባልነት ከም ዘለዎ እዩ ዝገብሮ ማለት እዩ። ኣብ መወዳእታ እንታይ ክብል ይኽእል? ሚዛኑ ዝሓለወ ግዝኣተ ሕጊ እንድሕር ኣሎ ካብኡ ዝወፁ ሕግታት ምስ ምንታይ ክንፀባረቑ ኣለዎ? ነቲ ክንፀባረቑ ኣለዎ። ንሓደ ሕብረተሰብ ነቲ ዘለዎ ደረጃ፣ ነቲ ዘለዎ ፍልጠት፣ ነቲ ዘለዎ ኩነታት ኣብ ግምት ኣእትዮም ብዝሳነ መንገዲ ኣደራዕ ደየውርዱ፣ ንኣብነት ሕሉፍ መቕፃዕቲ ክህሉ የብሉን። ምስቲ ሕብረተሰብ ዘይከይድ ኣገባባት ናይ ገበናት ኣቀፃፅዓ ክህሉ የብሉን። እዚታት ብምሉኡ ኣብ ግምት ኣእትዩ ክወፅእ ይኽእል ማለት እዩ። ስለዚ ብሓፈሻ እቲ ባህርያት ናይ ግዝኣተ ሕጊ እዚኦም ኢና ክንብሎም ንኽእል። እንታይ ክብል ፀኒሐ? እቲ ቀዳማይ ሓፈሻዊ ርጉፅነት እዩ። እቲ ካልኣይ ሓፈሻዊ ኮይኑ እዩ ዝወፅእ። ኣብቲ ሳልሳይ ኣፈላላይ ዘይብሉ ብኢደ ወነናዊ ኣይክኸውንን እዩ ማለት እዩ። እቲ ራብዓይ ግሉፅነት ክህልዎ እዩ። ኣብቲ ሓምሻይ ከዓ ሚዛኑ ዝሓለወ ይኸውን ማለት እዩ። ምናልባት እዞም ልዕል ኢልና ሕጂ ክንዝርዝሮም ፀናሕና ምስ ታሪክን ድሕሪ ባይታን ዝኾነ ሕብረተሰብ ንርትዕን ፍትሕን ኣብ ግምት ኣእትዮም ኣብ እዋኑ ክንጥቀመሎም ንኽእሉ ቅቡላት ነጥብታት ኮይኖም እዩ ዝረኽቦም ኣነ ማለት እዩ። ናባና እስኪ ንመለስ። ናባና ምልስ ክንብል ከለና ምናልባት ህዝቢ ኤርትራ ከመይ ነይሩ? ካብተን ክልተ ዓንተወይ ዝብል ዝተላዕላ ሕጊ ስኒ ኣብ ህዝቢ ኤርትራስ ሓድሽ ድዩ? ሕጂ ዲና ክንፈጥሮ ስለ ዝደለና ዲና፣ ወይ ስለ ኣብ ዓለምሲ ከምኡ ይግበር ኢልና ስለ ዝሓሰብና ዲና ብዛዕባ ሕጊ ግዝኣተ ሕጊ ንዛረብ እንድሕር ኢልና፣ እሱ ኣይኮነን እቲ ሓቂ። ሕጊ እንዳባ ወይ ሸሪዓ ህዝቢ ኤርትራ ኣብ ውሽጡ ዝበቆለን ዝፈረየን እዩ። ንባህልታቱ፣ ንልምድታቱ፣ ንእምነቱ፣ ንመንነቱ ዘንጸባርቕ በብግዜኡ ኣብ በቦትኡ እንዳተቐርጸ፣ እንዳተመሓየሸ፣ እንዳተወራረሰ፣ ምስ ኩነታት ብምዝማድ እውን ነቲ ኣገባባት ንባዕሉ፣ ሕግን ስርዓትን ናይ እንዳ ዓደቦ ዝነበሮ ሕብረተሰብ እዩ። እዚ እንድሕር ርኢናዮ ስኒ ሕጊ እንዳባ ንብሎ ኣብ ኤርትራ ሲ ካብ 12፣ 3 ክፍለ ዘመን ኣቢሉ ጀሚሩ ኣብ ገለ ኣብ ሰነዳት ዝጸሓፍ ነይሩ ክኸውን እዩ። ገሊኡ እውን ብኣፋዊ መንገዲ መሓላለፍ ዝነበረ ክኸውን ይኽእል እዩ። ስለዚ እቲ ሕግታት እንዳባ ብፍላይ እኳ ደኣ ኣብ ገጠራት ኤርትራ ህዝብስ በብቦትኡ ክምርሓሉ፣ ክመሃረሉ፣ ክዓብየሉ፣ ብቐንዱ እውን ከም ሓደ ቀይዲ ወይ ልጓም ኣገልግሎትን ኣበርክቶን ክህብ ዝጸንሐ እዩ። ስለዚ ሕብረተሰብ ኤርትራ ኣብ ሕጊ ዝነበረ፣ ሕጊ ዝደሊ፣ ሕጊ እውን ኣቦታትናስ ኣብ ቤት ትምህርቲ ከይዶም ወይ ኣቦሓጎታትናስ ኣብ ቤት ትምህርቲ ከይዶም መሃርዎ እኳ እንተዘይኮኑ፣ ግን ካብቲ ተመክሮኦምን መነባብሮኦምን ንሕብረተሰቦም ከኺዶም ዝኽእል፣ ንነዊሕ ከኺደና ኢሎም በብግዜኡ በብቦትኡ ምስ ልምድታቶም እንዳተሓቋቆፉ ኣገዳስን መሰረታውን፣ ኣብ ርትዒ ዝተመርኮሱ ሕግታት የውፅኡ ነይሮም እዮም። እዚ ድማ ናይ መነባብሮ ስርዓቶም ካብ ግዜ ናብ ግዜ ሓፍ እንዳበሎ ዝኸደ እዩ። መሰረት ናይቲ ንምዕባል ንብሎ ግዝኣተ ሕጊ በዚ እዩ። ስለዚ ኣብቲ መትከላትን ኣገባባትን ኣብ ዝተፈላለዩ ቦታታት ሕብረተሰብና ንሰላሙ ንርግኣቱ ይግልገለሎም ከም ዝነበረ ክንግንዘብ ኣለና ማለት እዩ። ንኣብነት ኣነ ምናልባት ኣብቲ ናይ ሸሪዓ ብዙሕ ክስታይ የብለይን፣ ፍልጠት የብለይን። ስለዚ ምናልባት ኣብቲ ዝባን ሕጊ እውን ኣብቲ ሕጊ እንዳባ እውን ብዙሕ እኳ ዘይኮነ ብመጠኑ ግን ካብቲ ዝሪኦ ክዛረበሉ ክእል እየ። ንኣብነት ሲ ናትና ኣባናስ ግዝኣተ ሕግስ ብምንታይ ከም ዘሎ ንፈልጥ ኔርና ኣብ ሕጊ እንዳባ ወይ ሰባት ከመይ እዮም ንግዝኣተ ሕጊ ይኽተሉ ነይሮም ድሕርናስ ሓንቲ ኣምር እዛ ዝባን ሕጊ ትብል ዓባይ ዓባይ ዝኾነት ክልተ ቃላት ግን ዓባይ ትርጉም ዘለዋ እያ። እዚኣ ዝባን ሕጊ ክብለካ ከሎ ሰብ ካብ ሕግን ስርዓትን ወፃኢ ንዝግበር ወይ ጌጋ ወይ በደል ዓጊትካ ደው ንምባል ዝግበር ዝነበረ እዩ፣ ልምዲ እዩ። ትጋዕ ኣነ ዝነበርኩሉ እዚ ዝሓለፈ ስጋዕ 90ታት ሲ ልምድቲ እያ ነይራ ኣብ ብዙሕ ናይ ሕብረተሰብና ክፋላት። ካብ ወለድና ንሰምዖ ሲ ዝባን ሕጊ ዝብል ሲ ሓደ ርቀት ሓሳብ እሞ ንውሰዶ ሕጂ። ኣቦታትናስ ክሳዕ ክንደይ ብተግባር ነዛ ግዝኣተ ሕጊ ትብል ይምርሑን ይኣምኑላን ከም ዝነበሩ እያ። ብኣ እውን ይመሓደሩ ምንባሮም እያ ብንጹር ተመልክተልና። ኣብዚኣ ኣምር እዚኣ ኣነ ሰለስተ ዝተፈላለየ ኣገደስቲ ረቋሒታት ሓዚላ ረኺበያ። እታ ቀዳመይቲ ዝባን ሕጊ ክትብል ከለኻስ ሕጊ ኣሚንካስ ብማዕረ ከም ትዳነ ኣሚንካ ኣለኻ ማለት እዩ። ምኽንያቱ እቲ ዝወፀ ሕጊ ንኹሉ ሓፈሻዊ ምዃኑ ኣሚንካ እሞ ከዓ ግሉጽነት ከም ዘለዎ ኣሚንካ ብማዕረ ክዳነ ኢልካስ መን እዩ ብዘየገድስ ዝባን ሕጊ ኢልካስ ናብቲ ዝግባእ ኣቤት ኢልካ ከተብፅሖ ትኽእል ኢኻ ማለት እዩ። እዚ ድማ ኩሉ ሰብ ኣብ ቅድሚ ሕጊ ማዕረ ምዃኑ ኣብ ሕግን ሕጋውነትን ኣሚኑ ንመስርሕ ናይቲ ሕጋውነትን ውሳኔታትን ተማእዚዙ ክኸይድን ክኸብርን ከም ዘለዎ ዝገልጽ እዩ። ካልኣይ እንታይ ንርኢ ኣብዚኣ፣ እቲ ሰማዒ ዝባን ሕጊ ኣብ ትብለሉ ግዜ ካልእ ሰማዕ ኣሎ ከባቢኻ፣ ተዘኻኽሮ ኣለኻ ማለት እዩ። ትነግሮ ኣለኻ ሕጊ ይሰርሕ ምዃኑ። ሕጊ ንዓይ ጥራሕ ተበዲለ ዋላ ንስኻ በደል እንዳረኣኻ እውን ሱቕ ክትብል ከም ዘይብልካ የዘኻኽሮ ኣሎ ማለት እዩ። በዚ መሰረት ከዓ ዝኾነ ዜጋ ዝባን ሕጊ ኣብ ዝብለሉ ግዜ ብቐንዱ መሰሉ ተጠቂሙ ንዘጋጥሞ ናብ ሕጊ ከምርሕ ከሎ፣ ካልኦት እውን ኣብ ዳያቶም ነዚ መስርሕ ናይ ምጥቃም መሰል ከም ዘለዎም ብንጹር እዩ ዘዘኻኽር ማለት እዩ። እቲ ሳልሳይ እቲ ምምስራት እዩ። ኣብዚ እዋን እዚ ክሲ ኢልና ኣብ ቤት ፍርዲ ከይድካ ክሲ ክትምስርት ከለኻ ናብ ሕጊ ኣሚንካ እዩ። ስለዚ ኣብቲ ግዜ እቲ ከዓ ዝባን ሕጊ ኢሉ ኦልሬዲ ነታ መስርሕ ናይ ክሲ ወይ ኣቤት ምባል ከም ዝከኣል ንነፍሱ ኣሚኑ ይትግብር ኣሎ ማለት እዩ። እቲ ኣቤት ዝበሃለሉ ዘሎ እውን ንዓ ኣሚኑ ካባይ ከይተርፍ ካብ እግረይ ከይተርፍ ክብሎ እንከሎ እንድሕር ዝስዕቦ ኮይኑ ክሳዕ ክንደይ ሕጋውነት ቅቡልን እሙንን፣ ዝኾነ ዜጋ ወይ በደል ብሓይሊ በትሪ ዘይኮነስ ብስርዓትን ኣገባብን ኣብ ቅድሚ ሕጊ ንክቐርብ፣ ኩሉ እቲ ዝግባእ መሰሉ ተጠቂሙ ከዓ ንጉት ወይ እውን ነብሱ ክከላኸል ዕድል ይፈጥር ማለት እዩ። ስለዚ እዚአን እየን እተን ኣብ ዝባን ሕጊ ንረኽበን ኮንሰፕት። ስለዚ እንታይ ክብል ይኽእል? ሕጊ ህዝብና ይደልን ፈረቓን ይፈልጥን ፈረቓን እምበር እዩ። ስኢንዎ ድዩ? እወ ስኢንዎ። ኣብ ገለገለ ምስላስኪ ምናልባት ምስዚ ሕጊ እንዳባሲ ገለ ክጠቅስ እሞ፣ እንታይ ሓንቲ ብጣዕሚ ንዓይ ትገርመን ስኒ፣ ገዚተካ ኣለኹ ስርዓት ምላእ ፋስካ ኣንብሮ ብሕጊ ተገዛ እያ ትብል። ገዚተካ ኣለኹ ስርዓት ምላእ ፋስካ ኣንብሮ ብሕጊ ተገዛ። ኣብዚ ልዕልና ሕጊ ኣብ ልዕሊ ዝኾነ ክገዝእ ከም ዘለዎን ብኡ ተገንዚብካ ኸዓ ብኡ ኣሚንካ ኸዓ ኣብ ዝኾነን ግዜን ቦታን ሕግታት ከይጠሓሱ፣ መሰል ሰብ ከይገሃስ ዝመፀ ሓደ ትርጉም ሓዘል ብሂል ምዃኑ እየ ዝርዳእ እዚኣ ኣነ። ምክንያቱ ፋስካ ኣንብሮ ብሕጊ ተገዛእ ክብሎ ከሎስ ከም ድላዩ ገይሩ ከም ዘይከይድ፣ ክጫፋጨፍ ከም ዘይብሉ፣ እቲ ሕጊ ልዕሊ ዝኾነ ነገር ክገዝእ ከም ዝኽእል ኣሚኑ ምስኡ ምስ ዝኾነ ሰብ ብሓንቲ ብሂል ዓቢ ትርጉም ሂቡ ነቲ ግዝኣተ ሕጊ ዝገልጽ ነገራት ናትና እዩ ማለት እዩ። ካልእ እውን ኣሎ። ስርዓት ይነብር ተዛዊሩ፣ ሕጊ ከዓ ይነብር ተኺሉ እዮም ዝብልዎ። ምክንያቱ ስርዓት ክኸይድ ምዃኑ ትፈልጥ ኢኻ። ሓደ ሕጊ ግን ኩሉ ግዜ ክሰርሓሉ ይኽእል እዩ። ምክንያቱ እቲ ሕብረተሰብ እምንቶ ስጋዕ ዘሕደረሉ ግዜ፣ ነቲ ሕብረተሰብ ይጠቅም ስጋዕ ዝኾነ ግዜ፣ ከምቲ ዝበልናዮ ኣብቲ ላዕሊ መሰላቱ ዘኽብረሉ፣ ነቲ ስልጣን ዘይግብተሉ፣ ሕጋዊ መስርሕ ዘካይደሉ፣ ፍትሓውነት ዘንግሰሉ ክሳዕ ዝኾነ ግዜ እንታይ ዝገብር ማለት እዩ? እቲ ሕጊ ተተኺሉ እዩ ክነብር። ክመሓየሽ ይኽእል እዎ፣ ግን መሰረታዊ ክስታዩ ኣሎ ማለት እዩ። ብኣጠቓላሊ ኣብዚኣ እቲ ሕጊ እንዳባ ዳርጋ ንኩሉ መንፈስ ሕግታት ኣብ ግምት ብምእታው እዩ ደብል ነይሩ። ንኩሉ ነገር ድሕር ሪኢኹሞ፣ ምናልባት እቶም ካባይት ላዕሊ ትፈልጥዎ ነዚ ሕጊ ምናልባት ኣብቲ ሲቪላውን ኣብቲ ገበናዊ ናይ ንግዲ በባይ ዓይነት ሕግታት ከም ዝነበሮም ኢና ንርዳእ። ስለዚ ብብዙሕ ነገራት እቲ ሕጊ እንዳባ ይሰርሕ ጥራሕ ዘይኮነ ነይሩ፣ ነቲ ሕብረተሰብ እውን ክብረታቱ ዓቂቡሉ ይኸይድ ከም ዝነበረ ኢና ንርዳእ። ኮይኑ ኣብዚ ግዜ እዚ ሕጂ ብፍላይ ድሕሪ ናጽሊ ንዓይ ሓንቲ ቂር ትብለኒ እኳ ተዘይበልኳ ግን ትገርመኒ ነገር ኣላ። እዛ ዝባን ሕጊ እንዳተረፈት መፅያ። ምናልባት ሕጂ ኩሉ ግዜ ንብሎ ኣብዚ ከም ደለይቲ ፍትሒ ሓደ ክስታይ ኣለና። ክሳዕ ክንደይ እቲ ክብረታት ናይ ሕብረተሰብና እንተሰባቢሩ የታፋንን ብዘይከውን ነገራት ኣብ ዘይተደልየ ቆይቂ ትኣትወሉ ሕብረተሰብ እንዳኾንና ንኸይድ ኣለና። እዚ ናቱ ጠንቅታት እኳ እንተለዎ ግን ሓደ ካብቲ ዓበይቲ ሽግራት ነዚ ሕግታት እንዳባ ንኸይሰርሕ ብብዙሕ ነገራቱ ስለ ዝተሃርመ እዩ። ንኣብነት ሲ ሓንቲ ኣነ ከም ዝበልኩኹም ሲ ድሕሪ ነፃነት ንበሎ ዋላ ኣብቲ ሰዓታት እንታይ እንታይ ትብል ኣትያ፣ ዝኾነ እቲ ልምዲ እዩ። ግን ልምዲ ከመይ ገይሩ ንሓደ ክቡር ዝነበረ ክብረታት የፍርሶ እሞ ሳዕቤናት የውርደሉ ትርኢ ኢኻ። ሕጂ ምናልባት ገሊእ ሰብ ብጌጋ ክርድኦ ክእል፣ ግን ብስም ስውኣት ንብል። ሕጂ እቲ ባህላ ነቲ ምናልባት ኣብ ግዜ ቃልሲ ዝነበረ ኩነታት ከም ሕጊ ኮይና ከተገልግለካ ትኽእል ትኸውን እያ። ኣብ ሕብረተሰብ ኤርትራ እቲ ገድሊ ዓሪፉ ምስ ተወደአ ግን እዛ ቃል እዚኣ ሕጊ ክትኮነካ ኣይትኽእልን እያ። ምኽንያቱ እንታይ እያ ከተምፀልካ ትኽእል? ብስም ስዉእ ሕጊ ክትኮነካ ኣይትኽእልን እያ ወይ ሕጊ ከተተግብረልካ ኣይትኽእልን እያ። እንታይ ደኣ ክትገብረካ ትኽእል? ከተሰክፈካን ከተፍርሓካን ግን ትኽእል እያ። ስለዚ እዚ ከምዚ ዓይነት ሓረጋት ወይ ከምዚ ዓይነት ኣገባባት ነቲ ሕጊ እንዳባ ነቲ ክብረታትን ቀስ እንዳበለ ዘይሕጋዊ መሰረታቱ ተኺሉ ነቲ ሕጋዊ መሰረታት ከዓ ኣጥፊኡሉ እዩ ማለት እዩ። ኣብዚ ንኣብነት በዳልን ተበዳልን ይሃልው ኣሎ። ብስም ስዉእ ኢሉካስ ስምዒታት ደኣ ተንፀባርቕ እምበር ስምዒታት ኣይተረጋግእን እያ። ንትሕዝቶ ሕግን ሕጋውነትን ተህስሶ እምበር፣ ትድምስሶ እምበር ኣይተድምቆን እያ። ምክንያቱ ክልቲኡ ኣብ ስምዒት ዝኣትወሉ መንገዲ እዩ ትፍጠር። ስለዚ ብሓፈሻ እቲ ግዝኣት ሕጊ ኣብ ሕግታት እንዳባ ከም ዝነበረን ግን በብግዜኡ ከመይ ኢሉ ናብ ዝህሉ ኩነታት ኣብፂሑና ክብል ኢለ እየ። ካብዚኣ እንታይ ትህሉ ኩነታትና? ህሉ ኩነታትና ኣብ ግዝኣተ ሕጊ ከመይ ይመስል? ሕጂ ሓደ ሰለስተ ዝኾና ገይረ ነዚኣ ከጠቃልላ ክፍትን እየ። ብዙሕ ዘረባ ክዛረበኩም ክስታይ ኣይኮነን። ምናልባት ኣብቲ ዘተታት ክነብሎ ማለት እዩ። ክንሪኦ ንኽእል ኢና። ሓደ ብኩራት ልዕልና ሕጊ ኣሎ። እንታይ እቲ ብኩራት ልዕልና ሕጊ እንድሕርና፣ ኣብ ኤርትራ ሓደ መጠኑ ዝሓለፎ ገዛእ ስርዓት እዩ ዘሎ። በዚ እንድሕር ትመሓደር ኮይና እንታይ እቲ ሽግር እንድሕር ኢልና፣ ኩሉ እቲ ፖለቲካዊ ስልጣን ገቢቱ ዘሎ ሓደ ሰብ ወይ ሓደ መራሒ ንሕግን ሕጋውነትን ብምርጋፅ እዩ ነዛ ልዕልና ሕጊ ብኩሉ መዳያታት ዝድግህዛ ዘሎ፣ ብኩሉ መዳያታት። ምክንያቱ እዚ ክንብል ከለና እቲ ምግባት ስልጣን ምሓዝ ጥራሕ ኣይኮነን። እንታይ ደኣ፣ ኣብ ኩሉ ነገራት እንዳኣተኻ ንነገራት እንዳሰባበርካ ሕግታት ከም ዘይሰርሕ፣ እንታይ ደኣ ዊንታታት ከም ዝሰርሕ ምግባር እዩ። ንኣብነት ካብ ልዕልና ሕጊ ደውፃና፣ ሓደ ንመጀመርያ ግዜ ብደቂ ሃገር ዝቆመ ቅዋም ንመጀመርያ ግዜ ንኩሉ ነቲ ሲቪላውን ፖለቲካውን መሰላት ዜጋታት ዘኽብር ኣብ ግብሪ ዘይምውዓል እዩ። እዚ ቅዋም እዚ ምናልባት ኣብቲ ግዜ ኢና ክንዛረብ ዘለና ሕጂ። ኣብዚ ሕጂ ኮይና ዘይተተግበረ ኢና ንብል ዘለና። ኣብቲ ግዜ ግን እንተዝትግበር ነይሩ ናብዚ ደራዕ እዚ ምበፃሕና ዶ ኢልና ክንሓስብ ንምባል እዩ። እዚ ቅዋም እዚ ፍፁም እዩ ንምባል ዘይኮነ፣ ግን እቶም ኣብኡ ዘለዉ ሲቪላውን ፖለቲካውን መሰላት ዜጋታት ዘኽብር ስርዓት እንተዝህልወና ነይሩ ኣብዚ ዶ ምበፃሕና? ስለዚ እቲ ብኩራት ልዕልና ሕጊ ንምዝኽኻር እዩ። ስለዚ እዚ ዝሓለፈ 20 ገለን ዓመታት ከምዚ ኢሉ ምውንዛፉ ጥራሕ ዘስዓበልና ሃስያታት ንረኣዮ፣ ብኸምኡ መንፅር ክንሪኦ ይደሊ። ምክንያቱ እታ ቅዋም እቲኣ ሕጊ ክትከውን ትኽእል ዶ ነይራ? እዎ ትኽእል ነይራ። ካልኣይ እቲ ምብሓት ስልጣን ንብሎ ዘለና ብመን እዩ ዝፍፀም ዘሎ? እቲ ፈፃሚ ኣካል ኢሉ ንኩሉ ነገራት ሒዝዎ ዘሎ ኣብ ምንታይ እዩ ኣብ ምንታይ ሰሪቱ እዩ ነዚ ኩሉ ነገር ዝገብርሉ? ምናልባት ሓደ ነገር ክንርኢ እንድሕር ኮይና ኣብ 91 ዝተኣወጀ ኣዋጅ እንታይ ብግብሪ ዝሕብሮ ነገር እንድሕር ኣሎ፣ ሓደ ምምቕራሕ ስልጣን ኣብ መንጎ ዝተፈላለዩ ኣካላት መንግስቲ ክህሉ። እዚኣ እንድሕር ኣብ 91፣ 1991 ተኣዊጃ እንታይ ደማላኽት ነይሩ ማለት እዩ? ግዝኣተ ሕጊ ንክህሉ የማላኽት ነይሩ ማለት እዩ። ግን ከ እንታይ ይጋጥም ድሕር ኢልና፣ ኩሉ ስልጣን ኣብ ኢድ ሓደ ፈፃሚ ኣካል በብግዜኡ እንዳበለ ኣብቲ መራሕ ሃገር ዝበሃል ናብኡ ከም ዝኣቱ ከም ዝግበር እዩ ተገይሩ። ብኸመይ እንድሕር ኢልና፣ እዚ ኣካል እዚ በይናዊ ኣዋጃት የውፅእ፣ ዝተፈላለዩ ስጉምትታት ይወስድ፣ ሰርኩላራት የመሓላልፍ። ሕሉፍ ሓሊፉ እውን ብመልክዕ ቃለ መሕትት ፖሊሲታት የውፅእ። ክሳዕ ክንድዚ ዝኸደ ግህት ማለት እዩ። ክሳዕ ክንድዚ ዝኸደ ብሓት ስልጣን ማለት እዩ። እዚ ጥራሕ እውን ኣይኮነን። እዚ ፈፃሚ ኣካል ንብሎ ዘለና ወይ ብኸምኡ ተሰይሙ ከም ሓደ ኣካል ናይ መንግስቲ ኮይኑ ዘሎ ነቲ ፈራዲ ኣካል ከ ነፃነት ይህቦ ድዩ? እዚ እውን ሓደ ካብቲ ምብሓት እዩ። ምክንያቱ እንታይ ኢና ንብል? ሓደ ኣብነት ኣሎ፣ ርዱእ ኣብነት። እዚ ፈፃሚ ኣካል ዘቆሞ ወታደራዊ ቤት ፍርዲ ኣሎ። ፈፃሚ ኣካል ወታደራዊ ቤት ፍርዲ ወይ ቤት ፍርዲ ከቕውም ሓይሊ የብሉን ወይ ክእለት የብሉን፣ እባ ስልጣን የብሉን። ሓይሊ ግን ተጠቂሙ ነዚ ክስታይ ኣቑምዎ። ስለዚ ነቲ ፈራዲ ኣካል ድሮ ቀቲልዎ ማለት እዩ። መዓስ ኢና ንዛረብ ዘለና? እዚ ኣብ 90ታት ኢና ንዛረብ ዘለና። ምክንያቱ እዚ ፈራዲ ኣካል፣ እዚ ወታደራዊ ቤት ፍርዲ ኣብ 90ታት፣ ኣብ 90 ናይ ጌጋ ክላለ 95፣ 96 ወይ 94 ኣቢሉ ዝመፀ ይመስለኒ ኣብኡታት እዩ። ኤርትራ ከም ሃገር ኣብ ዝተፈልጠትሉ ግዜ፣ ንባዕሉ እዚ ድሕሪ 2001 ዝተገብረ ምእሳራት፣ ድሕሪ 2002 ዝተገብረ ሃገራዊ ባይቶ ዝነበራ ዓዲ ጉባኤ ንኸየካይድ መን እዩ ክፅውዖ ዝግብኦ? እቲ መራሕ ሃገር ናይቲ ዓዲ እዩ። ምክንያቱ ኣቦ ወንበር ናይቲ ባይቶ እቲ ፕረዚደንት እዩ ነይሩ። ስለዚ ፃውዒት ዘይምግባር ንባዕሉ ንብሓት ስልጣን የምፅእ ነይሩ ማለት እዩ። ንባዕሉ ቀዲመ ዝጠቀስክዎ ናይ ወታደራዊ ቤት ኣብኡ ዝምዘዙ መን እዮም ድሕሪና? ወታደራዊ መኮንናት እዮም ነይሮም። ዘይበቕዑ ናይ ሕጊ ክእለት ከም ዳያኑ ኮይኖም ኣብኡ ምምዛዞም ንስራሕን ክብረትን ስልጣንን ናይቲ ፈራዲ ኣካል ጓዕፂፅካ ብናይ ካልእ ሰብ ትእዛዝ ከም ዝምርሑን ከም ዝሰርሑን ምግባር ማለት እዩ። ስለዚ እቲ ካልኣይ ምብሓት ስልጣን ማለት እዩ። ኣብቲ ሳልሳይ እንታይ ንረክብ ማለት እዩ? ዘይግቡእ ሕጋዊ መስርሕ እዩ ነይሩ። ዘይግቡእ ሕጋዊ ዝህሉ ኩነታትና ንኩሉ ነገራት እንድሕርናዮ መንግስቲ ሕግታት ክሕግግ ሓላፍነት ዝተሰከመ እዩ። ግን ብኡ መንፅር ከ እንታይ ክገብር ኣለዎ? ሕግታት ከኽብርን ከተግብርን ይግብኦ። እዚ ግን ኣይንሪኦን ኢና። ንዘውፅኦ ሕግታት እኳ ደኣ ጥሒሱ ብናቱ መንገዲ ከተግብር ኢና ንሪኦ። ኣብቲ ዘይግቡእ ሕጋዊ መስርሕ ካልእ እንታይ ኣሎ? ንርትዕን ፍትሕን ዘይኮነ ዝጉስጉስ፣ ነቲ ፈራዲ ኣካል ከምዚ ልዕል ኢልና ዘበልናዮ ዘሐይል ዘይኮነ ስልጣኑ ዝሕድግ እዩ። ስለዚ ነቲ ፈራዲ ኣካል እንድሕር ነቲ ዘለዎ ስልጣን፣ ነቲ ዘለዎ ክእለት፣ ነቲ ዘለዎ ብቕዓት እንድሕር ብግቡእ ዘይጥቀመሉ ጌርካ፣ እታ ፍትሕን ሓርነትን ርትዕን ዝበሃላ ኣብኡ ተደምሲሰን ማለት እዩ። ብዓቢኡ ውሳኔታት፣ ኢደውን ውሳኔታት ኢና ንርኢ። ኣብ ዝኾነ ኣካላት ናይ መንግስቲ ኣብ መብዛሕትኡ ክሳዕ ዘይፍትሓዊ ተግባራትን ኣብ ልዕሊ ውልቀ ሰባት ይኹኑ ዜጋታት ዝግበር ኢደወነና ውሳኔታት ናበይ ኣብፂሕዎ ከም ዘሎ ሕብረተሰብና ብጠቕላላ ንርኢ ኣለና ማለት እዩ። ካልእ እቲ ሓጋጊ ኣካል ንባዕሉ፣ ሓጋጊ ኣካል፣ ካልኦት ናይ ኣካላት መንግስቲ እውን ንኣገደስቲ መሰላት ናይ ዜጋታት ክከላኸላሉ ኣብ ዘይክእላ ደረጃ ኣብፂሕወን እዩ። ስለዚ እዝን ወዲ ከምዝን ነቲ ግዝኣተ ሕጊ ዝበሃል ከም ዘይህሉ ገይሩ ኣብ ኤርትራ ኣብዚ እዋን እዚ እንታይ ንርኢ ኣለና ማለት እዩ? መሰረት ዲሞክራሲ ኣይኮነን፣ መሰረት ሕጊ እውን ክድምሰሰሉ፣ መሰረት ክብረታት ናይ ሕብረተሰባት እውን ክድምሰሰሉ ኣብ ዝኽእል ደረጃ ኣብፂሕዎ ኣሎ ማለት እዩ። ኩሉ ታሪኽናን ባህልናን ልምድናን ኣብ ሕጊ ዝተመርኮሰ፣ ኣብ ፍትሒ ዝተመርኮሰ፣ ኣብ ስነ ምግባር ዝተመርኮሰ እዩ። ነዚን ግን ንርግኣትና፣ ንሰላምና፣ ንምዕባለና ዘይኮነ ተጠቂሙሉ፣ ንምፍራስናን ንምፍራስ ናይቲ ሕብረተሰብ ተጠቂሙሉ ኣብዚ ደረጃ እዚ ኣለና ማለት እዩ። በዚ ደረጃ እዚ ኸ ናበይ ኢና ወሪድና ዘለና? ምናልባት ከም ሰባት፣ እቲ ሰብኣዊ መሰላትና ከ እንታይ ይመስል ኣሎ ንዝብል ኩሉ ግዜ ኣብቲ ሰብኣዊ መሰላት ሲ ሓደ ክንፈልጦ ዘለና ብተፈጥሮ ካብ ዝተዋህበ እዩ። ካብ ፈጣሪ ዝተዋህበ መሰረታዊ ህያብ እዩ። ሰባት ሲ ወይ ዜጋታት ብሓባር ብሰላም ንምንባር ቅዱስን ሓጋዝን ዝኾነ ኣተሓሳስባ ስጋዕ ዝኾነ ካብ ተፈጥሮ ዝመፀ እዩ። ምክንያቱ ሰብኣዊ መሰላት ሲ ብሓደ ወገን ነቲ ማሕበራዊ፣ ባህላዊ፣ ቁጠባዊ መሰላት እዩ ዘኽብር። ብካልእ ወገን ከዓ ነቲ ሲቪላውን ፖለቲካውን መሰላት እዩ ዘጠቃልል። ምክንያቱ እዚ ሲቪላውን ፖለቲካውን ዝመፅ ዘሎ ምስ መንግስቲ ተሓሒዝካ ማለት እዩ። ኣብቲ ቁጠባውን ማሕበራውን ባህላውን ግን ሰባት ብከምኡ ስለ ዝነብሩ እዩ። ስለዚ ነዚ ውህበት እዚ እንድሕር ጥሒስካ ክብርን መሰልን ሕብረተሰብ ትግህ ኦኬ፣ ወዲቑ ኣሎ ጋሻና፣ ኣውዲቓቶ ኣላ ማይክ። ትሰምዕዎ ኣለኹም ዶ? እስከ ምልክት ሃብዎ እንዳደይ ትሰምዕዎ ኣለኹም ፕሊዝ። ተመሊሱ። ኦኬ፣ ተመሊስካ ኣለኻ። እስከ ሶሪ፣ ኣብ ታሕቲ እንደ ክትፅበ ፀኒሐ። ኢድካ ሓፍ ኣቢልካ ኣለኻ ዶ? ያ፣ ያ፣ ሶሪ። ኣውፂኣትካ ፀኒሓ ኮምፒውተር። ጎኦን ክቡር ጋሻና። ኦኬ፣ ተመሊሰ ኣለኹ መስለኒ። ዋ፣ ናብታ ካባይ ድዩ ካባ ዘሎ ኣይፈለጥኩን፣ ግን ወፅየ ፀኒሐ። ያ፣ ቴንክ ዩ። እሞ እንታይ ድብል ነይረ፣ ናብታ ምልስ ክብላ እንከሎ፣ ስለምንታይ እዩ እዚ ሰብኣዊ መሰላት ሲ ክተባባዕን ክሕሎን ዘለዎ እንደ ድብል ፀኒሐ። ሓንቲ እታ ዝቐለለት መንገዲ ብኸመይ ይተባባዕ ይሕሎ? ብመልክዕ ሕጊ ምቕማጥ እዩ። ምክንያቱ ንትግባረ ተዳልዎ ኣለኻ ማለት እዩ። ነቲ ትግባረ ከዓ ባይታ ተንፅፈሉ ኣለኻ ማለት እዩ። ካልእ ብኸመይ ከተተባብዖ ትኽእል? ህዝባዊ ተሳትፎ ተቐባልነት ከም ዝህልዎ ትገብር ማለት እዩ። ማለት ኣብዚ ከዓ ንኸጋጥሙ ዝኽእሉ ግህሰታት ኣብቲ ብኣግኡ ትቋፃፀሮም ማለት እዩ። ምክንያቱ ህዝባዊ ተሳታፍነት መሰላቱ ባዕሉ ከኽብር፣ ብዛዕባ መሰላቱ ክዛረብ እንድሕር ጌርካዮ፣ እንታይ ደምፅ ማለት እዩ? ነቲ ዘሎ ግህሰታት ብኣግኡ ክቋፃፀሮ ሓይሊ ሂብካዮ ማለት እዩ። ስለዚ ኣተባቢዓ ፈሊጡ ናብኡ ተሰንዩ ይኸይድ ኣሎ ማለት እዩ። ካብዚ ሓሊፉ ካልእ ነገር ኣሎ ኣብቲ ህዝባዊ ዘተታት ምድላው ማለት እዩ። ዘተታት ምድላው፣ ገምጋማት ምግባር፣ ጥብቅናታት ምቋም፣ ጥብቅናታት ምቋም፣ ጉዳይ ሰብኣዊ መሰላት ድማ ብከምዚ ክተባባዕን መከላኸልን ክረክብ ይኽእል እዩ ማለት እዩ። ስለዚ እዚኣ ኢልና ግን እንታይ እዩ ሰብኣዊ መሰላት ኣብ ኤርትራ ዘሎ? ከመይ ዝርድኦ? ብፍላይ እዚ ስርዓት ሲ ንግዝኣተ ሕጊ ንምርጋፅ ዝኣክል ሲ ንሰብኣዊ መሰላት ከመይ ገይሩ ይትርጉሞ ኣሎ እንድሕር ኢልና ክንርድኦ ንኽእል ኢና። ምክንያቱ ብዛዕባ ሰብኣዊ መሰላት ኩልና ዳርጋ ኣብዚ 20 ዓመት ናይ 15 ዓመት ናይ ብፍላይ ድሕሪ 2001 ዘጋጠመ ኩነታት እንታይ ሰብኣዊ መሰላት ኢልና ብዙሕ ንትንትኖ ኢና። ግን መንግስቲ ኤርትራ ሲ ዘሎ ስርዓት ሲ እንታይ እዩ ዝብል ብዛዕባ ሰብኣዊ መሰላት? ሕቶ ሰብኣዊ መሰላት ሲ ኣብ ዝኾነ ክፋል ዓለምና ኣገዳስነት ዝወሃቦ ምዃኑ፣ ቀዳምነት ዝወሃቦ ምዃኑ ርጉፅ እዩ። ምክንያቱ ከም ስደተኛታት ከማን ሕጂ ኣብ ንነብረሉ ዓድታት ዘለና ሓደ ካብቲ ከም ስደተኛ ዝቕበሉካ ብኡ እዩ። ስለዚ ንመሰረታውያን ሰብኣዊ መሰላት ከም መትከል ወሲዶም ሃገራት ይሰርሕሉ። ዜጋታት ምቹእ ብዝኾነ መንገዲ መሰላቶም ንክጥቀሙ ብዝብል ስነ መጎት ብኡ ስፍሕ ዝበለ ትርጉም ይሂቡ ኩሉ ሰብ፣ ኩሉ ሃገራት ዝሰርሕ። እዚ ስርዓት ኣብ ሃገርና ዘሎ ግን ነየናይ እዩ ቀዳምነት ድህብ ኣብ ከም ሰብኣዊ መሰላት እንድሕር ኢልና፣ ሓደ ምውሓስ ልኡላውነት እዩ ዝብል። ምውሓስ ልኡላውነት እዚ ክብል ከሎ ድማ መሰል ደቂ ሰባት ንምኽባርን ንምክልኻልን ሲ ልኡላውነት ናይቲ ሃገር ክህሉ ኣለካ። ብኡ ምስ እዩ ዝረጋገፅ። ቅድሚ ዝኾነ ዝስራዕ ወይ ክሰላሰል ዝግብኦ ኣገዳሲ መትከል ከዓ እዚ እዩ ኢሉ እዩ ዘስምረሉ። ስለዚ ምናልባት ኣብ ብዙሕ መደረታት ትሰምዕዎ ኢኹም፣ ልኡላውነት ሃገር፣ ልኡላውነት ሃገር ኢለ። ልኡላውነት ናይ ኤርትራ ርጉፅ እዩ። ካብ 1993 ብሕጊ ርጉፅ እዩ። እዚኣ ግን ሓንቲ ካብተን መጀመርያ ሰብ ክቡር ክኸውን እንድሕር ኮይኑስ ልኡላውነት ናይ ሃገሩ ከረጋግፅ ኣለዎ ኢሉ እዩ። ንዝተረጋገፀ ነገር ከም ዘይተረጋገፀ ነገር ገይሩ ኣብቶም ሰዓብቱ ይኹኑ ኣብቲ ሰንኮፍ ኣተሓሳስባ ዘለዎ ክፋል ናይ ሕብረተሰብና እዚ ኣተኣታትዩ ዝነብር ማለት እዩ። ካልኣይ ምንጋስ ማሕበራዊ ፍትሒ ዝብልዎ ማለት እዩ። ንሶሻል ጃስቲስ ዝብልዎ እዩ። ኩሉ ሰብ ካብዛ ናይ ኮሚኒስት ኣተሓሳስባ ወይ ሶሻሊስት ኣተሓሳስባ እኳ የዕርያ ብዙሕ ኣይትፍለይን እያ እዚኣ። ንኩሉ ሰብ ብማዕረ ጌርካ ከተብሎ ኣይትኽእልን ኢኻ። ግን እዛ ማሕበራዊ ፍትሒ ንምንታይ ትርጉማ እሱ ውሕስነት መግቢ፣ ጥዕና፣ ትምህርቲ፣ መሳለጥያ ንህዝብን እዚኣተን ምርግጋፅ እዩ ኢሉ ድምድመን። እታ ማሕበራዊ ፍትሒ ምንጋስ ግን ካብኣ ንላዕሊ ዝኸደት እያ ብሓቂ። ኣብዛ ማሕበራዊ ፍትሒ ከም ኣምር ካብተን ኣገደስቲ ናይ ማሕበራዊ ፍትሒ ኣምራት እታ ፍትሒ እሞ ረኣይዋ ብዛዕባ ሕጊ እያ ትዛረብ። እታ ፍትሒ ኣተኪርና እንድሕር ርኢናያ ብዛዕባ ግዝኣተ ሕጊ እያ። እታ ፍትሒ ብዛዕባ ዲሞክራሲያዊ ኣሰራርሓ እያ። እታ ፍትሒ ብዛዕባ ሕጋውነት እያ። ንዓኣ ግን ኣይጠቕሳን እዩ። መግቢ፣ ጥዕና፣ ትምህርቲ፣ መሳለጥያ እዚአን እየን ክረጋገፃ ዘለዎን ከም ሰብኣዊ መሰላት ይብለን። ባዕሉ ይውስነልካ። እዚ ደድልየካ ዘሎ ካልእ ኣየድልየካን። ሳዚ እዛ ዓቕሚ ሰብ ምምዕባል ድብልዋ እያ። ንሳ ድማ በብግዜኡ ትትግበር እያ፣ ግን ነቲ ዓቕሚ ሰብ ከም ዘይጠቅም ጌርካ ኮፍ ምባል እያ። ዓቕሚ ሰብ ምምዕባል ክንብል ከለና ናፃ ናይ ትምህርቲ ትቦ ዕድላት ትረኽበሉ፣ ካብ ኮሌጅ ክሳብ ልዕል ዝበለ ትምህርትታት ተምህሮ፣ ኣብ ሕክምና ድማ ከምዚ እንታይ ዝበሃል ድጎማ ትገብር፣ ንዝተፀገሙ ወገናት ክፋላት ሕብረተሰብ ቀፃሊ ሓገዝ ትህብ ኢሉ በዚኣ እውን ሓንቲ ክፋል ናይቲ ሰብኣዊ መሰላት ኣብ ኤርትራ ኢሉ ዝገልፃ እዩ። እንድሕር ናብዚ ርኢና እውን ምናልባት እቲ ነፃ ናይ ትምህርቲ ዕድላት ኣሎ ክኸውን ይኽእል እዩ። ግን ኣብዚ እዋን እዚ ምናልባት እንታይ ዓይነት ትምህርቲ ይኸይድ ኣሎ ወይ ድማ ተማሂሩ ሰብ ከ እንታይ ይገብር ኣሎ? ሕጂ ብውፅኢት ክንሓስብ ክንክእል ኢለ እየ። ሓደ ሰብ ተማሂሩ ካብዚ ናብዚ እንድሕር ነፃ ምሂር ኣለኹ ኢልካ ብኡ መጠን ከዓ ንዕኡ ዝኸውን ብቁዕ ናይ ስራሕ ዕድላት ክትከፍተሉ ክትክእል ኣለካ። እንተዘይኮነ ከምዚ ኣምሂርካ ዘየምሃርካ ኢኻ ትገብሮ ዘለኻ። ኣብ ሕክምና ንኺድ፣ ድጎማ ይገብር ይኸውን፣ ግን ነየናይ ክፋል እዩ? እቲ ሕክምና ኸ ከመይ ኣሎ? ብተግባር ይመስል ዘሎ ነቲ ዝገብርዎ ናይ ሕክምናታት ደረጃ? ካልእ እዚ ናይ ገለ ክፋላት ሕብረተሰብ ብቐፃሊ ሓገዝ ምሃብ ክኸውን ድዩ ኣይከውንን? ኩልና ንፈልጦ ማለት እዩ። ከም ራብዓይ እንታይ እዩ ድብል? ከም ሰብኣዊ መሰል ኣብቲ ከም ክስታይ ክተሓዝ ዘለዎ ምክልኻል ከባብያዊ ብክልና እዩ ድብል። እዚ ነዞም ኤንቫይሮንመንታሊስት ዝምልከት ናይ ብከላ ናይ ገለ ረኣይዎ ሕጂ ክሳዕ ክንደይ ከርሕቕ ስለ ዝደለየ ሓይልታት ካብ ጎኑ፣ ከርሕቕ ስለ ዝደለየ ህዝብታት ካብ ጎኑ ዝተፈላለዩ ንዕኡ ዝኾኑ ሕግታት ከነውፅእ ኢና ከነተግብር ኢና እዩ ድብል። ፅቡቕ እዩ፣ ግን ኣብ ትሕቲ ሰብኣዊ መሰላት እቲኻ ክትሰርሓሉ ዲኻ ነዚ ኢልካ እውን ትሓተሉ ኢኻ ማለት እዩ። ስለዚ በዚ መንፅር እተን ዝምድና ግዝኣተ ሕግን ሰብኣዊ መሰላት ሲ ክንሪአን ኢለ እየ። እታ ግዝኣተ ሕጊ ማእከል ዝምድና ሕብረተሰብን መንግስትን ከም ምዃና መጠን ሰብኣዊ መሰላት ከዓ ዘይምኽባር ማለት ንግዝኣተ ሕጊ ምጥሓስ ማለት እያ። እዚአን ስለ ዝኾነ ኣብዚአን እየን ዝራኸባ። እቲኣ እንድሕር ጥሒስካያ እቲኣ የላን ማለት እዩ። እንታይ እዩ ከድዕድም እንድሕር ኢልና ኩሉ ግዜ ሰብኣዊ መሰላት ኣብ ትጥሕሰሉ ግዜ፣ ግዝኣተ ሕጊ ኣብ ትጥሕሰሉ ግዜ ዘይምርግጋእ ክፈጥር ምዕባለ እውን ይድረት እዩ። ኣዝዩ ሓያል ግዝኣተ ሕጊ እንድሕር ኣለካ፣ ሰብኣዊ መሰላት ምስ ተኽብርካ ብኡ መጠን ካብ መጀመርያ ዝነበርኩ ንምዕባለ ሓጋዚ እዩ ማለት እዩ። እዚኦም ሲ እዞም ምሕያል ግዝኣተ ሕግን ሰብኣዊ መሰላት ምኽባርን ሲ እንታይ እንታይ ይፈጥሩ እንድሕር ኢልና፣ ፈለማ ተሓታትነት ኣብ መንጎ ህዝቢ፣ ቀፂሉ እውን ኣብ መንጎ ዜጋታት መንግስትን፣ ከምኡ እውን ብፅኑዕ መሰረት ኮይኖም ከገልግሉ ኣብ መንጎ ክልቲኡ ዘሎ ርክባት እዮም ዝኽእሉ። ኣብ ኤርትራ ሕጂ ህዝቢ መሰላቱ ተጣሒሱ፣ ሕጊ ተጓዕፂፁ፣ ተረጊፁ፣ ብፍላይ መንእሰያት እዚ ንብሎ ዘለና እዚ ሃገራዊ ኣገልግሎት ናብ ጊላነት ተቐይሩ ካብ ዝኸፍአ ናብራ ናብ ሓሰምረ መከራ ዝተቐየረሉ ግዜ እዩ። ብኸመይ ክንገልፆ ንኽእል ነዚ? ንህዝቢ ዝገደደን ረብሕኡን ዘቋናፅብ ነንሕድሕዱ ዝገራጨው ሕግታት ዝሕግግ ዘይነበሩ ተግባራት ዘሰላስል ስርዓት ማለት እዩ። ንትካላዊ ኣሰራርሓ ጥሒሱ ኣብ መንጎ ሓጋግን ፈራዲ ኣካልን ፈፃሚ ኣካልን ዘሎ ኩሉ ሓዋዊሱ ከም ዝዳኸም ኣብ ነንሓድሕዱ ናይ ምቁፅፃር ሓይሊ ዘይብሉ ዝለመሰ ትካላት ገይርዎ ማለት እዩ። ዘይርጡብ ዘይሕጋዊ ኣሰራርሓ ነዘን ትካላት ንብለን ዘለና ትርጉም ዘይብለን ሕጋውነት ዘይብለን ገይርዎን ኣሎ። ምናልባት ሚኒስተራትና ንብሎም እንታይ ይሰርሑ እንታይ ይሰርሑ ንሪኦ ኣለና ማለት እዩ። ስለዚ ብሓፈሻ እቲ ግህሰት ክንሪኦ ከለና ኣዝዩ ሰፊሕ እዩ። ኣዝዩ ሰፊሕ እዩ። ኣብ ዜጋታት ዝወርድ ዘሎ ንምእማኑ ዘሸግር ሓደ ሓደ ኣብ ኤርትራ ዘሎ ብጋህዲ ካብ ዝተተገበሩ እንድሕር ርኢና ስኒ እዚ ሃለዋት ምጥፋእ ንብሎ ናይ ደቂ ሰባት ብናይ ፀጥታ ሓይልታት ዝግበር ጭካነ ዝመልኦ ምስቃያት፣ ዘይሰብኣውን ሕሱርን ኣተሓሕዛ ኣብ ልዕሊ ናይ ፖለቲካን ሃይማኖት ናይ ካልኦት እሱራት፣ ኩነታት ኣብያተ ማእሰርቲ ንባዕሉ፣ እዚ ኢደ ወነናዊ ማእሰርቲ ንባዕሉ ዘዘርከበ ዝኣስረካ፣ መጋባእያ ዘይብሉ ቤት ፍርድታት፣ ምትእትታዋት፣ ንሰባት ናይ ምንቅስቃስ መሰላቶም ደሪትካ ካብ ውሽጥን ናብ ወፃን ምውሳን ንባዕሉ፣ ምጥፍፋእ፣ ዘይግሉፅነት፣ ብስም ሃገራዊ ኣገልግሎት ዝግበር ዓመፃታት ንባዕሉ፣ ዘይምሕጋዊ ምስግጋር ናይ ደቂ ሰባት፣ ህይወት ሰባት ምጥፋእ፣ እዚ ኩሉ እንድሕር ርኢናዮ ግዝኣተ ሕጊ ተረጊፁ ሰብኣዊ መሰላት ዝተጣሕሰሉ መድረኽ ዝፈጠረ ማለት እዩ። እዚ ኩሉ ኮይኑ ከብቅዕ ግን እቲ ዝገርም መንግስቲ ዋላ ነቶም ሓለፍቲ ዝበሃሉ ከምኡ ዝገብሩ ናብ ሕጊ ምቕራብ ይኹን ብብዕልግና ስልጣን ይኹን ዝመስረቶ ክሲ ወይ እውን ኣብኡ ተመርኪስካ ዝወሰዶ ናይ ምፅራይ መስርሕ ዳርጋ የለን ክትብል ትኽእል ኢኻ። ምክንያቱ እቲ ልምዲ ንከምዚ ዝኣመሰለታት ክዕድም፣ ነቲ ተግባራት ርኢኻ ከም ዘይረኣኻ ከም ትሓልፍ ከም መሳርሒ ስለ ዝተጠቀመሉ እዩ። ብሓፈሻ እንድሕር ርኢናዮ ኣብዚ እዋን ዝወርድ ዘሎ ብምሉእ ግህሰታትን ግፍዕታትን መዘና ዘይብሉ እዩ። ሓደገኛ ፅልዋ ኣሕዲሩ እዩ። ሓደ እቲ ስልጣን ምግባት ብዘይተሓታትነት ንክገዝእን ግዝኣተ ሕጊ ከዕኑን ገይሩ እዩ። ካልኣይ እንድሕር ርኢና ፀቕጢ ብምፍጣር ነቲ ዘይፍትሓውነት ብምንጋስ መጠኑ ዝሓለፈ ሰብኣዊ መሰላት ምግሃስ ኣካይዱ እዩ። ሳልሳይ እንድሕር ርኢና ስርቅን ምጥፍፋእን ከም ዝዓቢ ከም ዝገንን ንግዙፍ ሃገራዊ ሃብቲ ናይ ኤርትራ ከም ዝብዝበዝን ከም ዝባኸንን ገይሩ እዩ። ካልእ ራብዓይ እንድሕር ርኢና ነቲ ዘይርጉእ ህሉው ፖለቲካዊ ኩነታት ኣብ ዞባና ዘሎ ተጠቂምካ ነቲ ልኡላውነት ናይቲ ሃገር ኣብ ሓደጋ ናብ ምውዳቕ እውን ተበፂሑ ኣሎ ማለት እዩ። ስለዚ ኣብቲ መደምደምታ እንታይ ክብል ደሊ፣ ግዝኣተ ሕጊ ምናልባት ንደቂ ሰባት መሰረት ዝገበረ ኮይኑ ንዜጋታት ብሰላም ናይ ምንባር ናይ ምምዕባል ዕድላት ዝኸፍት፣ ብልዕልና ሕጊ ንኸተሰንዮም ፍትሒ ክነግስ ዘረጋግፅ፣ ሸለል ክበሃል ዘይብሉ ትሕዝቶ ዘለዎ መስርሕ ናይ ዲሞክራሲ ምዃኑ ክንፈልጥ ኣለና። ሎሚ ኣብ ኤርትራ እንታይ እዩ ዘሎ? ሕግን ሕጋውነትን ብኩሉ መዳያቱ ተጋሂሱ ተሃስዩ ጥራሕ ዘይኮነ ካብ ውልቃዊ መሰል ጀሚሩ ክሳብ ንዝተፈላለየ ክፋላት ናይ ሕብረተሰብና ሃገርን ፀጥታታት ከፈ ኣደራዕ የውርድ ኣሎ ማለት እዩ። ብሰንኪ እዚ እንታይ ንርኢ? ኣብ ባህላዊ ልምድታትና፣ ኣብ ሕጊ እንዳባ፣ ኣብ ሸሪዓ፣ ኣብ ክብረታት ኣተሓሳስባን ፍትሕን ርትዕን ክበርስ ብሓድሽ ዘይንቡር ዘይተፈልጠ ልምድታት ተተኪኡ ንረኽቦ ኣለና። ኣተሓሳስባታት ምጥርጣርን ኣብ ንሓድሕድ ዘይምትእምማንን ሰፊኑ ንዘይፍትሓዊ ተግባራት ይኹን ንናይ ስልጣን ብልሽውና ዝምክት ሓይሊ ስኢንና ኣለና። ንግዝኣተ ሕጊ ብሕጊ ምግዛእ ናብ ዝብል ኣገባብ ቀይርዎ ኣሎ። ምናልባት እዚ እቲ ግዝኣተ ሕጊ እዚ ኩሉ ክገልፆ ፀናሕኩ እየ። ብሕጊ ምግዛእ ከ እንታይ እዩ እንድሕር ኢልኩምኒ፣ ሕጊ ውፂእኻ ንሰብ ትገዝእ ማለት እዩ። መግዝኢ ዝኸውን ሕጊ ኢኻ ተውፅእ፣ ግን ፍትሓዊ ሕጊ ይኮንካን ንዓኻ ዝጠቕመካ ከም ገባቲ ማለት እዩ። እዚ ኩሉ ከዓ ናብ ሕጊ ኣልቦነት ዘምርሕ መንገድታት ይፀርግ ኣሎ ማለት እዩ። ብኸምኡ እየ ድማ ልኡላውነት ናይቲ ሃገር ኣብ ሓደጋ ይኣቱ ኣሎ ንብል ዘለና ማለት እዩ። ስለዚ ኣብዚ ዘለናዮ መድረኽ ኮይና ኣብዚ ናይ ቃልሲ መድረኽ ሓደ ብግዝኣተ ሕጊ ይኹን ብመትከለ ሰብኣዊ መሰላት ንሕና እውን ንሕና ከም ደለይቲ ፍትሒ ንብሎ ከም ሕብረተሰብ ብኡ ክንመላለስ ንፈትን እስኪ። ትካላዊ ኣሰራርሓ ሕጋውነት ጥራሕ ኣይኮነን ዝፈጥር፣ እንተላይ ንምህናፅን ንምቁፅፃርን ሓደ ስርዓት ሓጋዚ እዩ። ከምኡ ስለ ዝኾነ ንሕና ነቲ ክንፈጥሮ ንደሊ ዘለና ስርዓት ብከምዚ ኣገባብ እንድሕር ተመላሊስና ኣብ ትሕቲ ግዝኣተ ሕጊ፣ ኣብ መትከላት ናይ ሰብኣውነት፣ ኣብ ትካላዊ ኣሰራርሓ እንድሕር ከም ደለይቲ ፍትሒ ረጊፅና ተመላሊስና ሓጋዚ ምዃኑ፣ ነቲ ክንፈጥሮ ንደሊ ስርዓት እውን ብከምኡ ክንፈጥሮ ከም ንኽእል ክንግንዘብን ክንፈልጥን ኣለና። ብዓቢኡ እዘን ናይ ሞያውያን ማሕበራት ከነበረታትዐን ክስረታ እውን ክንገብረን ክንክእል ኣለና። ምክንያቱ ኩሉ ግዜ ሞያዊ ነቲ ናቱ ዝመስል ነገራት ሒዙ እንድሕር መፂእካ ንዕኡ ዝመስል ኣገባባት ተኸቲሉ ከዕብየካ ይኽእል እዩ ማለት እዩ። ኣብ መወዳእታ ሓንቲ ክብላ ደሊ፣ ንዲሞክራሲ ከምዚ ዝበልክዎ ግዝኣተ ሕጊ እዩ መሰረቱ። ከምዚ እንድሕር ኢልና ሕጊ በይኑ ኣኻሊ ዘይምዃኑ የመልክተልና ኣሎ ባዕሉ። ስለዚ ከምዚ ኣብ ምዕራባውያን ሃገራት ግዝኣተ ሕጊ ኣሎ። እቶም ህዝቢ ከዓ ምስዚ ግዝኣተ ሕጊ ሞራላዊ ህንፀት እንዳእተዎም ይመፅእ። ወይ ሕያዎት እዮም ወይ ዘይናቶም ዘይደልዩ ወይ ምዕቡላት እዮም ኣይኮንኩን ድብል ዘሎ። ግን ኣብኡ ዲሲፕሊን ክገብሩ ገይርዎም እዩ። ምሁራትን ስልጡናትን ስለዝኾኑ ይኮኑ ከዓ ከምኡ ጥራሕ ገይሮም፣ ወይ እውን ዝከኣል ሃብቲ ስለ ዘለዎም ኣይኮኑን ከምኡ ገይሮም፣ ወይ ድማ ናይ ብፃዮም ናይ ገለ ምጥማት ስለ ዘይደልዩ እውን ኣይኮኑን። ግን ምእንቲ ሓባራዊ ረብሓ፣ ሓባራዊ ረብሓ ኢሎም ብመንጎኛ ሓሳብ ክተዓራረቑ ፍቓደኛታት ስለ ዝኾኑ ጥራሕ እዩ። ሕጊ ናይ ነፍሲ ወከፍ ጥቕሚ ከማልእ ከም ዝኽእል ክንርዳእ ኣለና። ስለዚ እታ ግዝኣተ ሕጊ ሓደ ዓራቂ ወይ መንጎኛ እያ ክንብል ንኽእል ኢና ማለት እዩ። ኣብዚ ክሳዕ ንበፅሕ ግን እቶም ብዘይ ዲሞክራሲ ንመሓደር ዘለና፣ ብዘይ ብከምኡ ዓይነት ስርዓታት ንመሓደር ዘለና፣ እንድሕር ነዚታት ኣብ ግምት ዘየእቲናዮ ከምኡ ኢልና ክንነብር ኢና። ንሕግን ልዕልና ሕግን ብምሃብ እንተዘይኮይኑ ናብ ካልእ ሓበራዊ ረብሓ ክንመፃሉ ንኽእል መንገዲ ከምዘየሎ ክንኣምንን ከነእምንን ንዕኡ ክንሰርሕን ካብኡ ክንወፅእ ብኡ በዚ ብርግፀት ግዝኣተ ሕጊ ክንሳቐ፣ ብዙሕ ክንደሚ፣ ብዙሕ ክንገፋፋዕን ብዙሕ ክንከስርን ክኢልና ከም ዘለና ክርዳእና ኣለዎ። ስለዚ ካብዚ ከውፃና ዝኽእል ከዓ ንሱ ምዃኑ ተገንዚብና ንኸምኡ ክንደፍእ ይላቦ። የቐንየለይ ብወገነይ። ኣመሓደርቲ ሰሚዖም ንኾኑ ክእሉ ይኾኑ። ኣነ ተኻኽሊ ኣብዘይ ወዲአ ኣለኹ እሞ የቐንየለይ። ታንኪዩ ክቡር ጋና። ስማዕ ኩሉ ተስፋ ገብር ተኸታተልቲ። ሕጂ እውን ደጊመ የቐንየልና ክቡር ጋሻና። ናይ ሕቶን ናይ መልስን መድረኽ ክንጅምር ኣፍቂድካና ኣለኻ። ኣብኡ ከለኹ ክሓትት ጋሻና፣ ተማሃራይ ናይ ሕጊ ናብ ሳውዝ ኣፍሪካ ዝተለኣኽኩም ኢኹም። ካብቶም ዝኸድኩም ክትመሃሩ ናይ ሳውዝ ኣፍሪካ ዝነበሩ ተማሃሮ ኢኹም ተዘይተጋግየ ኣብቲ መጀመርታ መእተዊ ዝሃብካኒ። ጽቡቕ ኣለኹ። ትዝክራ ተኾንካ እቲ ዓመተ ምህረት ዝኸድኩምሉ ንሳውዝ ኣፍሪካ ኣበየነይቲ ግሩፕ ኢኻ ነርካ? ኣብቶም ናይ መጀመርታ ካልኣይ ግሩፕ ኣየነይቲ ዓመት? ኣነ ኣብ ካልኣይ ጉጅለ ነረ 2001 ማለት። እዋ። እንታይ ይስምዓካ ነይሩ ኣብ ካልኣይ ጉጅለ ተኾንካ? እቶም ናይ 94 ተማሃሮ ናይ ሕጊ ናይ ዩኒቨርሲቲ ኣስመራ ኣብ ካፒቶል ንኢሳያስ ዘቕረብሉ ነይሩ ምሁራት ናይ ሕጊ እቲ ፍሉይ ፍርዲ ቤት ብፍላይ ሶሪ ኣድላይነቱ ቅዋም ንደፍ እንድሕር ኣሎ ነቲ ፍሉይ ፍርዲ ቤትን ተሓታትነትን ብሕጊ ንዝምልከት ዘቕረቡ ነይሮም። ሽዑ ኢሳያስ እዞም ናይ ሕጊ ምሁራት ኢና ኢልኩም ፈንጠርጠር ትብሉ ኣይትቋፃፀሩና ዓይነት እዩ ምልክት ኢሉ። ናይ ሕጊ ትምህርቲ ክትመሃሩ ክትከዱ ከለኹም ምስቲ ሃዋሁ ኣብቲ እዋን 94 95 ብኢሳያስ ብፍላይ ንምሁራት ወይ ከዓ ተምሃሮ ናይ ሕጊ ዩኒቨርሲቲ ኣስመራ ዘስምዖ ዝነበረ እንታይ ዓይነት ስምዒት ሒዝካ ነርካ ከም ውልቀ ሰብ ንስኻ? ሕጊ ክትመሃር ክትከይድ ከለኻሲ፣ ትዝክሮ ኔርካ ዶ ነቶም ናይ ሕጊ ተምሃሮ ብዘቕርብዎ ዝነበሩ ሕግታት፣ ኣብ ኣስመራ፣ ኣብ ልዕሊኦም ብዝወረደን ብዝተዋህበ መልስን ኣብ ልዕሊኦምን፣ ብኣ ክጅምር ክሳይ። ኦኬ፣ ሕራይ። እወ፣ እዚኣ ዝበልካያ ሕቶ ኣብ ተስዓታት ነበረት። ኣነ እውን ኣብቲ ግዜ ተምሃራይ ነይረ። እዚ ትብሎ ዘለኻ ሕቶ ዳንኤል ሽሙ ተምሃራይ ምሳና ነበረ። ኣነ እኳ ምሳይ ዝዓበየ እዩ፣ ወዲ ገዛውቲ እዩ። እቲ ሕቶ ዘቕረበሉ ንኢሳያስ ማለት እዩ፣ ብዛዕባ እዚ ብፍሉይ ቤት ፍርድታት ምጥሓስ ሕጊ ዶ ኣይኮነን ዝብል እዩ፣ ሓቅኻ ኢኻ። ምናልባት ምስኡ ተተሓሒዙ እቲ ሕቶ ኣብቲ ግዜ እቲ ዋላ ከም ተምሃሮ እውን ትዛረበሉ ኢኻ፣ ተዕልለሉ ኢኻ። ይትረፍ ንሕና እቶም ዝነበሩ ገለ ክፋል ናይ መማህራንና እውን፣ ካብቶም ነቲ ነገራት ከም ናይ ሕጊ ተምሃራይ ቅኑዕ ከም ዘይኮኑ ዝዛረብሉ ዝነበሩ ምዃኑ እዝክር ኣነ። እቲ ሃዋሁቲ ኣብቲ ግዜ እቲ ሓደ ምስቲ መንእሰይ ኮይንካ ከምኡ እውን ክመጽእ፣ ከምዚ ሕጂ ዘሎ ግፍዕታት ክመጽእ ኢልካ ኣይትሓስቦን ኢኻ። ግን ብመሰረቱ ናይ ሕጊ መስመር ምስሓት ትርኢ ኢኻ፣ ዋላ መንእሰይ ኮይንካ ማለት እዩ። ናብዚ ክበጽሕ ኢልካ ስለ ዘይትሓስቦ ግን ክንድኡ ዝተጋነነ ኣተሓሳስባታት ነይሩና ይብለካ። ኣነ ግን ክስታይ ነይሩ፣ ስክፍታታት ትርኢ ኢኻ፣ ተዕልለሉ፣ ትዛረበሉ። ምስዛ ናይ ሳውዝ ኣፍሪካ ተሓሒዝካ ነቲ ትምህርቲ ኣብ ዝኸደሉ እዋን ነበርኩ፣ ግን ኣብ 2001 እዩ ነይሩ። 2001 ትዝክሩ ኢኹም፣ ካብ 98 ስጋዕ 2000 ዝነበረ ኩነታት ናይ ውግእ ኣብ ሕብረተሰብ ኤርትራ እንታይ ጽልዋ ከም ዘሕደረስ ትፈልጥ ኢኻ፣ ንፈልጥ ኢና ኩልና። ስለዚ ኣብኡ እውን ኣብቲ ኣገልግሎታት ስለ ዝነበርኩ ኣነ ንባዕለይ እውን ኣብ ሓንጎለይ ናተይ ዝኾነ ርድኢት፣ እቲ ሓደ እቲ ሃገራዊ ስምዒት ህልወካ እንዲ ከም መንእሰይ፣ ግን እቲ ስክፍታታትካ ግን ኣዝዩ ይዓቢ ሽዑ። እንታይ ይመጽእ ኣሎ? ቁሩብ ምስቲ ዕድመ ትውስኽ፣ ተመክሮ ትውስኽ። ኣነ እውን ኣብዚ ግዜ እዚ ኣብ ምናልባት ብዛዕባይ ደኣ ከይከውን እምበር ኣብ ሚኒስትሪ ፍትሒ ሰራሕተኛ ስለ ዝነበርኩ እቲ ስክፍታታት ይረኣየኒ። ምክንያቱ እንታይ ይብል ነይረ ዓንተወይ፣ ኣብ 97 ዝጸደቐ ቅዋም ጠጠው ኢሉ፣ ብድሕሪኡ እቲ ሕግታት ተሰሪዑ ነይሩ። ንዕኡ እዚ እንታይ ንብሎ፣ እቲ ሲቪላዊ፣ ገበናዊ፣ ናይ ንግዲ ሕጊ ምስ ስርዓተ ሕግታቱ ተጻሒፉ ተቐሪቡ ነይሩ ማለት እዩ። ስለዚ ካብቶም ዕድል ዝረኸብኩ ንዕኡ ክሪኦም እውን እየ። ስለዚ ፍቓድ ናይ ቤት ጽሕፈት ፕሬዚደንት ጥራሕ ይጽበ ነይሩ፣ ግን ብምሉኡ ከም ጠጠው ከም ዝብል ተገይሩ ማለት እዩ። እዚ ኣብ 99 እየ ዝዝክሮ ኣነ። ስለዚ ኣብ 2000 ኣይነበርኩን ኣነ፣ ከቲተ ስለ ዝነበርኩ። እዚ እንታይ ይፈጥረልካ እዩ? 2001 ክኸይድ ከለኹ ንሳውዝ ኣፍሪካ ግን ካብቲ ኣውራ መቐይሮ ዝኾነ ንዓይ ኣተሓሳስባይ ዋላ እውን ክብሎ ድኽእል ምእሳር ናይ ጋዜጠኛታት እዩ። እቲ ናይ ፖለቲካ ሰባት ንባዕሉ ጽልዋ ኣለዎ እንዶ፣ ግን ብዘገርም ኣገባብ እቲ ናይ ጋዜጠኛታት ሲቪላውያን ሰባት ብኸምኡ ኣሲርካ፣ ብፍላይ ምሳና ክኸዱ ዝኽእሉ ዝነበሩ ንሳውዝ ኣፍሪካ ተመዲቦም፣ ነብሱ መሓር መድሃኔ ሃይለ ይብልዎ፣ መማህርትና ዝነበረ ናይ ሕጊ ምሁር፣ ኣብኡ ኣትዩ ምስ ረኣኽዎ ሽዑ፣ ካብኡ ሽዑ ኣተሓሳስባና እውን ጽሉው እዩ ነይሩ ክብለካ ክእል ናይ መብዛሕትና። ኣነ ነብሰይ ወኪለ ተተዛሪበ ግን ዳግማይ እዛ ሃገር ይምለሳ ድያ ኣይምለሳ እንዳበልኩ እውን እንዳተጠራጠርኩ ዝኸድኩሉ ናይ ግዜ ጉዳይ ክብለካ ክእል ማለት። ስለዚ እቲ ስክፍታታት ነይሩ እዩ። ብድሕሪኡ እውን ምስኡ መፂኡ ኣብ ሳውዝ ኣፍሪካ ኣጋጣሚ ኣነ ኣብቲ ኣኼባ ኣይነበርኩን፣ ግን እቲ ኢሳያስ ዝበሎ ዘረባታት ንባዕሉ እውን ምልክታት ስለ ዝነበረ፣ ንሱ እዩ እቲ ስክፍታታትካ ዘዕብየልካን ውሳኔ ዘውህበካን ማለት እዩ። ኣብዚ ክገልጽ ከለኹ ዓንተወይ ሓንቲ ዝበልኩዋ እንድሕር ነይረ፣ ንሰብኣዊ መሰላት ሲ ኣተራጉምኡ ክህቦ ከሎስ ሓንትስ እቲ መንግስቲ ማለት እዩ፣ እንታይ ድብል ኢለ ነይረ፣ ዓቕሚ ሰብ ምምዕባል እዩ ድብል። ናይ ትምህርቲ ዕድላት ኣብ ኮሌጃት ክሳዕ ዝለዓለ ምፍጣር እዩ። እቲ ስርዓት ይፈጥር እዩ፣ ግን ነቶም ዝፈጠረሎም ከም ዘይደልይዎ ዘነፀረላ መዓልቲ እያ ነይራ እታ ናይ ሳውዝ ኣፍሪካ። ስለዚ ተኸታታሊ ዝመፀ ነገራት እዩ እምበረይ ብሓንሳእ ብሓደ ግዜ ኣይመፃካን እዩ። ምስ ብዙሕ ነገራት ግን ከም ቅርበት ናብቲ ሕጊ ስለ ዘለካ ትሪኦ ነገራት ኣሎ። ኣብቲ ምግማት ዓቢ ነገር ከምዚ ክመፅእ ኢልካ፣ ከምዚ ዓይነት ግፍዕታት ክወርድ ኢልካ ኣብ ኤርትራ ግን እንድዒ ብሓንጎለይ ኣነ ሓሲበ ኣይፈልጥን እየ ሓቂ ዘረባ። ኦኬ፣ ሶሪ፣ ቁሩብ ክመልሰካ እየ፣ ኣይተሓዘለይ ተዘክሮታት። ነዚ ሓታቲ ብፍላይ ንኢሳያስ ኣፈወርቂ ኣብርሃ ሓጎስ ምራጭ ዘቕረበሉ ሕቶ፣ ተማሃራይ ናይ ሕጊ ኣብ ኣስመራ፣ መማህርትኻ እዩ ነይሩ፣ ኣብ ከባቢኻ እዩ ነይሩ ኢልካና እሞ፣ መን እዩ ነይሩ፣ ከመይ እዩ ነይሩ፣ ቁሩብ በቲ ስኻ ትፈልጦ ትዝክሮን ኣማውትኡ ኸ እንታይ እዩ፣ ከመይ እዩ? ተቐቲሉ ብመልክዕ በታ ኣብ ኤርትራ ዝፍለጣ ኣርባዕተ መቕተሊ ሓደጋ፣ ሃንደበታዊ፣ ሕማም ወይ ሕዱር ሕማም፣ ነብሰ ቅትለት እየን ዝበሃላ እሞ፣ ብዛዕባ እዚ መንእሰይ፣ ተማሃራይ ናይ ሕጊ ዝነበረ እሞ ከዓ ብትብዓት ንኢሳያስ ዘቕረበሉ ሕቶታት ነዊሕ ኣይጸንሐን ብህይወት። እስከ ብዛዕባኡ ቁሩብ ሕጽር ብዝበለ ካብቲ ናትካ ተዘክሮታት ንድሕሪት ክትመልሰና ፍቓደኛ እንተኾንካ፣ ብናትካ ተዘክሮታት። ምስ ስክፍታይ ክዛረባ እምበር ብዙሕ ኣይፈትዋን እታ ርእስቲ ሓቂ ዘረባ። ምኽንያቱ እቲ ርግጸኝነት ዝበሃል ክትመስሎ ኣለካ፣ ማለት ጭብጥታት ክህሉ ደስ ዝብለካ እዩ። ግን ዳንኤል ከም ሰብ፣ ዳንኤል ደሓን ውዕይ ዝበለ ሰብ፣ ድፍር ዝበለ ሰብ ምንባሩ ኣነ ይምስክረሉ። ተዘይተጋግየ ኣብ መወዳእታ 90ታት ናብ ክስታይ ዝኸደ ይመስለኒ፣ ናብ በረኻ ተዘይተጋግየ ማለት እዩ። ምኽንያቱ ኣብ ሓደ እዋን ኣየበልኩዎን ነይረ። ከምኡ ይፈልጥ። ካልእ ግን ኣብቲ ኣማውትኡ፣ ሓቂ ዘረባ ኣነ ኣይነበርኩን ኣብቲ ግዜ እቲ፣ ኣብ ሳዋ እየ ነይረ። ኣብ 96 ከባቢ እዩ ዝኸውን ዘሎ። ናብ በረኻ ዝኸደ ኢልካ እሞ፣ ናብ በረኻ ማለት ናብ ሃገራዊ ኣገልግሎት ነይሩ ማለት ድዩ? ኖ፣ ኖ፣ ኣብ ገድሊ ዝኣተወ መስለኒ ኣብ 90ታት ማለት እዩ። ኦ፣ ኣብ 90ታት ገድሊ ኣትዩ ነይሩ። ኦኬ። ሕጂ ምናልባት ኣብኡ ክህልወኒ ይኽእል እዩ፣ ግን ከምኡ ይፈልጥ። ኣብቲ ኣማውትኡ ግን ኣነ እውን ኣይነበርኩን ኣብ ኣስመራ ኣብቲ ግዜ እቲ። ግን ምስ ግዜ ከምኡታት ኣባህላታት ኣሎ። ሓደ ካብቶም ምስኡ ዓባይ ማኪና እያ ሃሪማቶም። ሓደ ካብቶም ምስኡ ዝሞቱ ንባዕሉ ዳዊት ሽሙ፣ እሱ እውን ብቐረባ ዝፈልጦ ሰብ እዩ። ኣብ ማኪና ናቱ እዮም ነይሮም። እቲ ኩነታት ምስ መጻኹ እየ ፈሊጠ ኣነ እውን፣ ግን እዚ ክብለካ ኣይክእልን እየ። ምናልባት ኣይግበርን ኣይንብልን። ምክንያቱ እዚ ስርዓት እዚ ህልኸኛ ምዃኑ፣ የስግኣኒ እዩ ንድብሎ ሰብ ንሕስያ ከም ዘይንህብ ንፈልጥ። ግን ብርግጸኝነት ከምዚ እዩ፣ እዚ እዩ ክብለካ ኣይደፍርን ማለት እየ። እወ፣ ኦኬ፣ ኖ፣ ጸገም ኣይኮን። ኣነ እውን ከምኡ እየ፣ ፍቓደኛ እንተኾንካ ንድሕሪት ክመልሰካ ኢለ ኣቐድም ኣቢለ ዝሓተትኩ፣ ምስ ኩሉ ኣኽብሮት። ካልኣይቲ ሕቶ ዘላትኒ፣ ሕጂ እውን ብሚኒስተር ፍትሒ፣ ብኣፎውዝያ ሓሽም ትፍለጥ፣ ከምኡ ገዲም ተጋዳሊት፣ ድሮ መግለጺታት ኣብ ኤርትራ ሕጊ ኣሎ በሃል። ከምቲ ክትበና ዝወዓልካ መግለጺ፣ ምስቲ ሎሚ ዝተምሃርናዮ ኣብ ናይ ሎሚ ሰሚናር፣ ልዕልና ሕጊ ዝበሃል ልዕሊ ኩሉ ኣሎ። እቲ ሰብኣዊ መሰላት ከዓ ይመጽእ ማለት እዩ፣ ምስኡ ኣሎ ተኣሳሲሩ ዝኸይድ። ንህዝብና ንምድንጋር ኣብ ኤርትራ ሕጊ ኣሎ ይበሃል እዩ፣ ኩሉ ሻዕ ሕጊ ኣሎ። ጉጅለ ኢሳያስ ንህዝቢ ኤርትራ ንምድንጋር ሕጊ ኣሎ፣ ኣለና ሕጊ ብሉ እሞ፣ እንታይ ዓይነት ሕጊ እዩ? ኣብ ምንታይ ልዕልና ሕጊ ዝተመርኮሰ ሕጊ እዩ ዘሎ? ሕጊ ኣሎ ክበሃል ይኽእል፣ ክቡር ጋሻና? ያ፣ እዚኣ እቲኣ ኣበሃህላታት ናይ ሕብረተሰብና ኩሉ ግዜ ካብቲ ክስታይ ድወፅእ እንዲ ሓደ ሓደ ግዜ ሕጊ ኣሎ ይብል ኣነ ኣብ ኤርትራ። እንታይ እየ ድብል ግን ሕጊ የለን ኣይብልኒ። ሕጊ ኣሎ፣ ሕጊ ግን ኣይሰርሕን እዩ። ካልኣይ ሕጊ ኣሎ ኣንተ ወይ እውን ኣብዚ መወዳእታ ምናልባት ክጠቅስ ከለኹ ሲ እንታይ ኢለ ነይረ? ንሰባት ሲ ኣብ ክንዲ ግዝኣተ ሕጊ ዝህሉ ትገብር ወይ ኣብቲ ስርዓት ግዝኣተ ሕጊ ከም ዝህሉ ትገብር ብሕጊ ይገዝእ ኢልና። ንኣብነት ሓደ ካብኡ ጥቕስ እንድሕር ኣቢልና ሃገራዊ ኣገልግሎት ብሕጊ ይወፅእ፣ ብሕጊ ተኣዊጁ ይወፅእ፣ ሽግር የብሉን። ሃገራዊ ኣገልግሎት ግን እቲ ሕጊ ኣሎ ፍትሓዊ ድዩ? ወይ ድማ እዚ ሕጂ ዝኸይድ ዘሎ ኣብ ህፁፅ እዋን ዝተኣወጀ ናይ ሃገራዊ ኣገልግሎት ምንዋሕሲ ኣብዚ እዋን እዚስ ከልግስ ዶ ይግብኦን? ስለዚ ሕጊ ውፅኦም ኣለዉ። ነቲ ሕጊ ሰብ ኣኽቢሩ ከደሎም ኣሎ። ንሳቶም ከ ነቲ ሕጊ መስልዎ ዶ? ማለት ሕጊ እንታይ ክኸውን ኣለዎ ኢና? ፍትሓዊ ክኸውን ኣለዎ፣ ንኩነታት ኣብ ግምት ከእቱ ኣለዎ፣ ንድሌታት ሕብረተሰብ ኣብ ግምት ከእቱ ኣለዎ ንብል ኢና። ስለዚ ክሳዕ ነዚ ዘየእተወ እታ ሕጊ የለን ትብል ዘይኮነት፣ እታ ሕጊ ኣይሰርሕን እያ ደላ። ወይ ድማ እታ ሕጊ ከምዛ ድበልኩኻ ንምግዛእ ዝመፀት ሕጊ እያ ማለት እዩ። ስለዚ እዚአን እንድሕር ኮይነን ከ እንታይ ኢና ንብል ዘለና? ግዝኣተ ሕጊ የለን ማለት እዩ። ምክንያቱ እቲ መክሰብ ናይ ግዝኣተ ሕጊ ንሕብረተሰብ ዳ እምበር ንስርዓት ኣይኮነን። ስርዓት ኣገልጋሊ ናይ ሕብረተሰብ እዩ። ኣባና ግን በንጻሩ እዩ ዘሎ። ሕብረተሰብ ኣገልጋሊ ናይ ስርዓት ንክኸውን ስለ ዝደልየ ንዕኡ ዝመስል ሕግታት የውፅእ ኣሎ። ስለዚ እቲ ሕጊ ኣሎ፣ እናቱ ሕጊ ናብ ተገዛኣይን ገዛኣይን ዘእቱ ሕጊ እዩ ማለት እዩ። ስለዚ እቲ ሕጊ ዘይሰርሕ ሕጊ፣ ንሕብረተሰብ ዘገልግል ሕጊ እዩ ክብለካ ክእል ማለት እዩ። ዋላ ሕጊ ኣሎ እንተበሉስ ወለኩም ሕጊ ግን ናይ ሕብረተሰብ ሕጊ ኣይኮነን፣ ንሕብረተሰብ እውን ዝጠቅም ኣይኮነን ንምባል እዩ። ኣለኹ ዶ ክቡር ጋሻይ? ኣለኹ እንተኮይነ፣ እወ፣ ከምኡ ብሉ እንዲኦም ንህዝቢ ንምድንጋር ዝጥቀምሉ እውን ኣሎ። እቲ ናይ ሲቪል ኮድ ናይ ገበናውን ሲቪላውን ዋላ ገለ ዝብል ሕጊ ውፂና ኣለና ኢላ ትገልጽ እያ እሞ ሚኒስተር ናይ ፍትሒ ፈውዝያ ሓሽም። እዚ ሕጊ እዚ ብዘይ ቅዋም፣ ብዘይ ሃገራዊ ኮንስቲቱሽን እንታይ ጋራንቲ ኣሎ ንሕብረተሰብ ኤርትራ? ምክንያቱ ዋላ ነቲ ናይ ፖለቲካ ፍሉይ ፍርዲ ቤት ዝብል እውን ኣሎ እዩ ክሳብ ሕጂ ብዘይ ዝኾነ ዓይነት፣ ሕጂ ነዚ ኣብ ኤርትራ ሕጊ ኣሎ እንዳበልካ ዝኸይድ ዘሎ ብፍላይ ነቲ ርድኢት ሕብረተሰብና እውን እቲ ሲቪላዊ ኮርት ይኹን ዋላ እቲ ገበናዊ ኮርት ዋላ እቲ ፖለቲካዊ ፍሉይ ፍርዲ ቤት፣ ነቲ ናይ ፍሉይ ፍርዲ ቤት እግባይ ዘይብሉ እዩ። ዝኾነ ዓይነት ዲፌንስ መካኒዝም የብሉን። ዝኾነ ኣብ ፍሉይ ፍርዲ ቤት ዝቐረበ እውን ናፃ ዝወፀ የለ፣ ዋላ ክንደይ ተፈሪዱ ካብቲ ተፈረዶ ፍርዱ ወዲኡ ዝወፀ እውን ክሳብ ሕጂ ኣይሰማዕኩም። ብፍሉይ ፍርዲ ቤት ዝወፀ ናበይ እዩ ዝኸይድ ኣይፍለጥን እዩ። ነዚ ሕጊ ኣለና ክትብል ሲ ርትዓዊ እሞ በሃል ዳረሽቱ። ንሱ የብለካ ነይረ። እቲ ሕግስ ናቶም ሕጊ ስለ ዝኾነ ብኸምኡ እየ ፍትሕን ርትዕን ስጋዕ ዘየንገሰ፣ ነቲ ሕብረተሰብ እውን ስጋዕ ዝኸፋፈለ፣ ነቲ ሕብረተሰብ እውን ስጋዕ ዘይጠቐመ፣ እታ ኣምር ናይ ግዝኣተ ሕጊ ከዓ እንታይ ኢና ንብላ? ኣብኡ ተሰሪታ እያ ትኸይድ። ንምዕባለ ሕብረተሰብ እውን ጠቓሚት እያ ስለ ንብላ፣ እተን መትከላታ ሲ ነቲ ቀዳምነት ምሃብ ነቲ ስርዓትን ነቲ ሕግን እያ እምበር ቀዳምነት ናይ ሓደ ስርዓት ዝወፀ ሕጊ ምሃብ ኣይኮነት። ንባዕላ ስኒ ስልጣናት እንድሕር ዘይተማቃሪሑ ኣሎ እታ ናይ ዓብላልነት መንፈስ ኣትያ ኣላ ማለት እዩ። እንድሕር መሰረታዊ መሰላት ናይ ህዝቢ ዘየኽብር ኮይኑ ሕጂ እውን ግዝኣተ ሕጊ የለን ማለት እዩ። ስለዚ ሕጊ ክህሉ ኖርማል እዩ። ዋላ ሓንቲ ንስኻ ባዕልኻ ዝፀሓፍካዮ። እዚ ሲቪል ኮድ፣ እዚ ገበናዊ ሕግታት፣ ሲቪላዊ ሕግታት፣ ናይ ንግዲ ሕግታት ተባሂሉ ዝጥቀስ ካበይ ድመፅእ እንድሕር ኢልካኒ፣ ዝኾነ ነገር ምንጪ ኣለዎ። ምንጪ እንታይ እዩ ምንጪ ናይ ሓደ ዓዲ? ቅዋም እዩ። ምናልባት ኣብዚ እንታይ ኢሎም እዮም ዝካትዑ? ዘይተፃሕፈ ቅዋም ዘይብለን ሃገራት ኣለዋ እኮ እዮም ዝብሉ። ክህልዋ ክእላ እየን። ግን እዘን ሃገራት እዚአን ህዝበን ይቕበሎ ድዩ? ዝተቐበሎ ጥራሕ እዩ ብኸምኡ ዝኸዳ ዘለዋ። ኣብ ሕብረተሰብና ክተሓቲቱ ድዩ ሕብረተሰብና? ንሕና ቅዋም ዝገብረልናን ዘይገብረልናን እኮ ስርዓት ኣይኮነን ወይ መንግስቲ ኣይኮነን፣ ድልየት ሕብረተሰብ እዩ። ሕብረተሰብና እኮ ብንጉስ ክንግዛእ ንደሊ ኢና እንድሕር ኢሉ ወሲኑ ብንጉስ ንጉስ ክትገብር ትኽእል ኢኻ። ሕብረተሰብና እኮ እዛ ሃገር እዚኣ ኣገልግሎት ኣየድልያን እንድሕር ኢሉ ከምኡ ክትገብር ከ ኣለካ ማለት እዩ። ሕጂ ግን ዘሎ ንብለካ ኣለኹ እቲ ኣሰራርዓ ናይቲ ሕግታት ጥራሕ ዘይኮነ መን የውፅኦ ኣሎ እቲ ሕግታት ንባዕሉ። ንኣብነት እንታይ ክትብለን ፀኒሓ ፎዝያ ሓሽምሲ ሕግታት ከምዚ ጌርና ኣለና ከምዚ ጌርና ኣለና መን ደሃቦ ስልጣን እዩ? መን እዩ ሕጊ ሓጋጋ ኣካል ገይርዎ ንቤት ፍርድታት ወይ ድማ ንሓደ ሚኒስተር ናይ ሚኒስትሪ ፍትሕስ መን እዩ ሓጋጋ ኣካል ገይርዎ ወይ ኣየናይ ሓጋጋ ኣካል ዝሓገጎ እዩ እቲ ሕጊ ኢልካ መልሲ ትረክብ ዶ? ምክንያቱ ኤርትራ እንታይ ንብል ኣለና? ባይቶ ዘይብላ ዓዲ እያ። ስለዚ እዚ ስጋዕ ዝኾነ ግዜ እቲ መስርሕ ንባዕሉ እቲ ሰራርዓ ንባዕሉ ስጋዕ ዘየለ ግዜ እዚ ሕጊ ናታቶም ሕጊ እወ ንዕኦም ክጠቅም ኢሉ ዝወፀ ሕጊ እምበር ንሕብረተሰብ ክኸውን ዝኽእል ሕጊ ኣይኮነን። ስለዚ ቅቡል ድዩ ተልካኒ ምናልባት ንስርሖም ክቐበሉ ዝኽእሉ ይኾኑ፣ ግን ብዓይኒ ሕግን ሕጋውነትን ፍትሒ ዘንግስ ወይ ድማ ሕጋውነት ዘልብስ ወይ ልዕልና ሕጊ ዘንግስ ኣይኮነን ማለት እዩ። ኦኬ፣ ታንክ ዩ። ስማዕ ኣለኹ ክኸውን ተስፋ ገብር። ታንክ ዩ ክቡር ጋሻና። ሓንቲ ሕቶ ድሓር ንገዛና ዕድል ቅድሚ ምሃበይ ሓንቲ ሕቶ ሓንቲ ወይ እውን ኣብ መጀመርታ ከም ህዝቢ ሕጊ ዲና ዘይንፈልጥ ወይ ሕጊ ኢና ዘይንደሊ ኢለ ነይረ። ንሱ ከዓ ብፍላይ ከም ህዝቢ ኣብ ሃገርና ዘሎ ሽግር ግዜያዊ ፍታሕ ስደት ክንሱ ግን ከም ነባሪ ፍታሕ ዳርጋ ጌርና ንወስዶ። ሽግር ሃገርና ረሲዕና ኣብ ዜግነት ናይቲ ሃገር መፂናሉ ዘለና ንቀዳደም ማለት እዩ። ግን እቲ ቀንዲ ፀገምና ከምቲ ንሕና እውን ብሕጋዊ መገዲ ስደተኛታት ኮይናን ድሓር እውን ኣብ ዜጋታት ናይቲ ሃገር ናይ ምዃን መስርሕ ሕጋዊ መስርሕ ንኽተሎ። መሰላትና እውን ዳርጋ ኣብ ዓመት ክልተ ዓመት ኢና ኣብ ኤውሮፓ ይኹን ኣብ ዲያስፖራ ምስ ኣተና ብጠበቃታት ጌርና ንማጎት። ብኸምኡ እየ እቲ ሕቶ ዘቕረብኮ ናብ ደለይቲ ፍትሒ ብፍላይ እውን እቲ ሕጊ ወይ ሕጋውነት ንዝበሃል ኣብ መጠረሽቱ ኣብ ተሓታቲ ዝብሓልካ ስራሕ ማለት እዩ። ከም ደለይቲ ፍትሕን ተቃለስትን ንኩሉ ዝኸይድ ዘሎ ቃልሲ ሕጋዊ ተሓታትነት ናይ ምግባር ሓደ ኣልያንስ ኣብ ሓደ ኮንካ ብሓደ ሓቢርካ ትምእዘዘሉ ግዜያዊ ናይ ቃልሲ ሕግታት ንምግባር ዘሸገሮ ወይ ዘፀገሞ ካብ ምንታይ እዩ ስለ ዝብል እየ ማለት እዩ። እቲ ንቁሕ ኣካል ዝቃለስ ዘሎ ሲ ነቲ ሕግን ሕጋውነትን ብመሰረቱስ ዘይምኽኣሉ ነታ ንፅባሕ ደላ ኤርትራ እውን ብሕጊ ትመሓደር ሃገር ንክትከውን እዚ ቃልሲ ከም ኣብነት እውን ኣብዚ ዘይምጥቃሙ እንታይ ትብል ወይ ኣብ ምንታይ እዩ ዘሎ እቲ ፀገም ናይ ሕግን ሕጋውነትን? ዋላ እቲ ኣቕዋም ናይ 97 ኣድላይነት የብላን ዝብሉ ኣለዉ። ሓድሽ ክስራሕ ኣለዎ። ግዜያዊ መሰጋገሪ ሓደ ክስታይ ተሰሪሑ ብድሕሪኡ ቅዋም ክንደፍ ዕድል ክወሃብ ኣለዎ። ምክንያቱ እቲ ምስቲ ግዜትን መድረኽን ዝሓለፈ እዩ ዝብልኖ ንሱ ብሕጋዊ መገዲ ዝፀደቐ እዩ ኣብ ባይቶ በቲ ሕጋዊ ግዜያዊ መሰጋገሪ ባይቶ ሃገር ኤርትራ። ሕጂ እውን ንሱ ዕድል ተዋሂብዎ ካብኡ እንዳማዕበለን እንዳተመዓራረየን ክኸይድ ኣለዎ ዝብሉ ኣለዉ። እዚ ሕጂ ኩሉ ሲ ኣብቲ ናይ ሕግን ሕጋውነትን ኣብ ቃልስና ብዝያዳ ከም ሓደ ኣልያንስ ፎሩም ከቕርበና ዘይምኽኣሉስ ኣበይ እዩ ዘሎ እቲ ፀገም ትብል ክቡር ጋሻና? ከም ክኢላ ናይ ሕጊ ብሕጋዊ መልክዕ ነቲ ቃልሲ ክንሪኦ ተፈቲና። እዚኣ እኳ ክብድ ኢላ እንድያ ቁሩብ። ዋላ እውን ሓደ ቅልል ብዝበለ ክስታይ ክሪኣ እሞኒ፣ ሓደ እቲ ፀገም ምናልባት እዚ ኣብ ቃልሲ ዘሎ ሕብረተሰብ ኣበጋግስኡ እንድሕር ርኢናዮ፣ እቲ ስምዒታት ዓብሊልዎ፣ ፍትሓውነት ንምርግጋፅ ግን ብሕጋውነት ኣይኮነን ጀሚሩ። እንታይ ደኣ ፖለቲካዊ ርድኢታት ብምዕባይ እዩ ጀሚሩ። ሕጂ እቲ ፀገም ፖለቲካዊ ርድኢት ምዕባይ ሽግር የብሉን። ፖለቲካዊ ርድኢታት ግን ምስ ግዜ ደምፅኦ ናቱ ሳዕቤናት ኣለዎ። ሕጂ እንድሕር ርኢና፣ ቁሩብ ክስታ ከብለካ፣ እንድሕር ርኢና እዚ ኣብ ሃገርና ዘሎ ስርዓት ነዚኣ ስለ ዝረገፃ እዩ ብዙሕ ነገራት መፂና። ፖለቲካዊ ጎስጓሳቱ ኩሉ ግዜ ዝገብሮ እሱ ነቲ ሕጊ ንምርጋፅ ጥራሕ። ብዛዕባኣ ከይተዛረበ ንዓ ንምርጋፅ ካልእ ፖለቲካዊ ስራሕ ይሰርሕ። ንሕና ከዓ ብፖለቲካ ክንገጥሞ መድረኽ ኣይፈጠረልና። ዳ መድረኽ ናይ ፖለቲካ ኣይኮነን ተፈጢሩልና ነቲ ተቃላሳይ። ንዓኣ ከሊኡ ነቲ ሕጊ ረጊፅዋ፣ ንሕና ከዓ ነቲ ሕጊ ክንረክብ ስኒ ኣብቲ ፖለቲካ ኣቲና ማለት እዩ። ሕጂ እቲ ፖለቲካዊ መድረኽ ናቱ ሳዕቤናት ኣምፅኡ ናይ ኣተሓሳስባ፣ ምክንያቱ ናይ ርድኢታት ፀገም ኣሎ። ኩልና ሓደ ኣይኮንና። እዚ ቃልሲ እዚ ኣንኮንቨንሽናል እየ ዝብሎ ኣነ። እዚ ዘይንቡር ቃልሲ እዩ። ሓደ ስደት፣ ካልኣይ በየናይ መንገዲ ኢኻ፣ ኣነ ሓደ ነገር ኣለኒ ዝብሎ፣ ፖለቲካዊ ውድባት ኣለዋና፣ ምስ ሙሉእ ክብረት ነቲ ዝሰርሖ፣ ምስ ሙሉእ ክብረት ነቲ ዝደልዮ፣ ግን ኣብ ሕግን ሕጋውነትን እንድሕር ኣሚነንሲ በየናይ ሕጊ ናይ ፖለቲካ መድረኽ እየን ቆይመን ዘለዋ ኢልካ ትሓተን ትኽእል ኢኻ። እዚ ከም ፖለቲካዊ ውድባት ጠጠው ምባል ዘይኮነ፣ ናይ ሕብረተሰብ ምድሓን ወይ ድማ ሓደ ስርዓት ሲ ክሳዕ ክንድዚ ጨካን ምዃኑ፣ ክሳዕ ክንድዚ ገዛኢ ምዃኑ፣ ክሳዕ ክንድዚ ኣብራሲ ምዃኑ እንድሕር ፈሊጥካዮ ኣሎ፣ ካብቲ ዝፈለጥካሉ ዕለት ደሓን ኣይብልን ኣነ። ኣብ 91 ኣይፈለጥናዮን፣ ኣብ 98 ኣይፈለጥናዮን፣ ኣብ 2001 ምልክታት ሂቡና። ኣብ 2005 ግን ፀገምና ፖለቲካ ጥራሕ ዘይኮነ ሕጋውነት ምዃኑ ክንርዳእ ዘይምኽኣልና ኢለ ኣነ ዝዛረብ ማለት እዩ። ስለዚ እቲ ፀገምና ብሕጊ ጥራሕ ይሓዊ ድዩ ኢልካና ኣብዚ እዋን እዚ ከቢድ እዩ። ግን ሓደ ብሕጊ ዝጥርነፍ ሓይልታት እንድሕር ተመስሪቱ ነቲ ካልእ ናይ ምስዓር ክእለት ግን ቀሊል እዩ። ሕጊ ንኸተውፅኦ ቀሊል እዩ። ብሕጊ ተገዚእኻ ናይ ምኻድ እዩ እቲ ፀገም። ከም ዝበልኩኻ መንግስቲ፣ እዚ ስርዓት ዘለዎ ሃገርና ሕጊ ነይርዎ እዩ። ብኣኣ ምኻድ ስለ ዝሰኣነ፣ በታ ናብ ዊንትኡ ምኻድ ስለ ዝደለየ እዩ እዚ ሳዕቤናት ኣምፂኡ ምሽ። ልክዕ ኣባና ዝንፀባረቕ ነገር ከዓ ኣብ ድሌት ፍትሒ እውን እሱ ኣሎ። ኩለን ጥርናፈታት፣ ኩለን ውድባት ሕጊ ኣለወን። ኣብኡ ግን ኣብ ኣተገባብርኡ ሽግር መፀን ማለት እዩ። ስለዚ ሕጊ ንኸተውፅኦ ዋላ ሓንቲ እኮ ሽግር የብሉን። ናይ ኣብዚ ሎሚ እዋን እዚ ከዓ እሞ ርኢ ርኢ ኣቢልካ ኮፒ ጌርካ፣ ኮፒ ፔስት ጌርካ ቀዲሕካ ከተምፅኦ ትኽእል ኢኻ። ምስ ክውንነትካ ግን ይኸይድ ድዩ? ምስቲ ትደልዮ ዘለኻ ዕላማታትካ የብፅሓካ ድዩ? ንዕኡ ክንሓስብ ኣይከኣልናን መስለኒ። ስለዚ ከም ደለይቲ ፍትሒ ሓደ እታ ዝበልካያ ዓባይ ቃል ኣላ፣ ተሓታትነት ትብል ማለት እያ። ብሕጊ ዝሕተት ዋላ ሓደ ሰብ የለን ኣብዚ ቃልሲ። ምክንያቱ ኣበየናይ ሕጊ ኢኻ ክትሓቶ? ሓደ ካብቲ ቀይዲ በተኽ ዳርጋ ክትብሎ ትኽእል ኢኻ ዝገበሮ ነቲ ቃልሲ እውን ንሱ እዩ። ሰብ ኣብዚ እዋን እዚ ክንሪኦ ከለና ኣነ ናይ ሕልና ጉዳይ ኮይኑ ናይ ኤርትራ ናይ ሕልና ጉዳይ እምበር ናይ ፖለቲካ ጉዳይ ኣይኮነን። ምክንያቱ ጨካን ስርዓት ኣሎ፣ ጨካን ስርዓት የለን ክትብል ኣለካ። ጸሊም ወይ ጻዕዳ እያ። ከምዚ እንዳዝኾነ ገለ ኢልካ ተመኽንየሉ ኣይኮነን። ምክንያቱ ጌጋታት ኣይኮነን ዝገብር እዚ ስርዓት። ታቱስ ዓሪጉስ ናብ ገበናት ተቐይሩስ ሕጂ እሞ ከዓ ዳርጋ ከም ልሙድ ገበንሲ ከም ልሙድ ወሲዱስ ኣጣጢሑ ብግሉፅነት ዝገብሮ ነገር እዩ። ስለዚ ፀሊም ወይ ፃዕዳ ንብለሉ ናይ ሕልና ዳ እምበር ናይ ፖለቲካ ፍልልይ የብልናን ምስ ስርዓት። እዚ እንድሕር ደይብልና ኮይኑ ከም ደለይቲ ፍትሒ ንምንታይ ንሕና ዓንተ ወይ ክውድእ ከሎ ከምኡ ኢለ ንምንታይ ንሕና ንግዝኣተ ሕጊ ዘይንመስሎ? ሕጂ ግን ዝረኣይ ዘሎ ተርእዮታት ኣሎ። ሕጂ ምናልባት ካብዚ ይኣክል ዝብል ኣበጋግሳ እንድሕር ርኢና እቲ ባይቶታት ምምስራት ኣብ ቦትኡ ናብኡ ደምፅኦ ዘሎ ይመስል ኣሎ። እዚ መስርሕ ምዃኑ ንፈልጥ ኢና፣ ግን ኣትሊስት ምጅማሩ ሓደ ርድኢት ኣብቲ ደላይ ፍትሒ ከም ዝመፀ የብለና ኣሎ። ስለዚ መውፅኢና እውን ንሱ ክኸውን ከም ዝኽእል ከዓ ይኣምን ኣነ ብወገነይ ማለት እዩ። ወዲ ኣለኹ ምናልባት። ኦኬ፣ ኖ፣ ሶሪ፣ ታንክ ዩ፣ ታንክ ዩ። ናይ መጠረሽታ እስከ ዕድል እንተሂቦምኒ ኣብ ሪጋ ዘለዉ መብዛሕትአን ምንቅስቃሳት ውድባት ካልኦትን ክፅሕፉ ከለዉ ማኒፌስቶ ኣለና ይብላ እሞ ኣብ ገለ ገለ ትርጉም ማኒፌስቶ ይፈልጦ ዶ ትብል፣ ብሕጋዊ መልክዕ ነቲ ማኒፌስቶ እውን ተሪኢኻዮ